منتو ريك منهم وانقص لا عليهم صرهم ومطهم وست عبسي يبي على جني مفكر يسر اسم እግዚአብሔር ሩል ያዕቆብ ለጻድቅ ወይከብቶ በእግዚአብሔር ሰጥቶም ለዓለ ንፉቃን በከመ አቀቦ ለሎጥ ጻድቅ ወሰወሮ ከመ ይትሐቆር ምስለ ኃጥአን ይበ ከመ ይኩን መቅበርቶም ርጉመ በዲበ ምን ይብል ዘይተርፍ እንደ ጭቃ እስራኤል ወይአምን በክርስቶስ ይከውን ምንነን ኩሉ አሕዛብ ወውስተ ኩሉ ሳይቅ ወእም ኩሉ ምድር ጽልአነ ወምንናነ ይቤ ወእማ አኮ ሰምኑ ውእቱ ዘይብለኒ ሐሳዊ አንተ ውእቱ ወይሬስዮ ከመ ወኢምንተ ተነገርየ ይብል በእንተ ውእቱ ኢይትናገር ወኢምንተኒ በሀቤሁ ዳሙ መንፈስ ቅዱስ ለእመኒ ተፈጸመ ኮነ ከማሁ ወለእመኒ ተፈጸመ ኢኮነ ውእቱ ሐሳዌ እስመ ኢኮነ ውእቱ ዘይትናገር በሀቤሁ ዳሙ እግዚአብሔር በላዕሌሁ ዘሎቱ ስብሐት አዲ ይብል በእንተ እግዚእነ በከመ ስማ ኮነ ነቢበ ይብል እስመ ይገብረ ኃጢአተ ወኢተረክበ ሐሰት ውስተ አፉሁ ወሎቱ ስብሐት ለዓለመ ዓለም አሜን። ትንቢተ ኢሳይያስ ምዕራፍ 1 ካብ ፍቕዲ 21 ክሳብ 31 እታ ሓደ እዋን እምንቲ ዝነበረት ከተማ እኖ ሕጂ ከም ኣመንዝራ ኮነት ቁኑዓትን ጻድቃንን መሊኦምዋን ዝነበሩ እኖ ሕጂ ማህደር ቀተልቲ ሰብ ኮነት። ኢየሩሳሌም ቀደም ከም ብሩር ነበርኪ ሕጂ ግና ብላሽ ኮንኪ፣ ከም ጥዑም ነቢት ነበርኪ ሕጂ ግና ከም ማይ ቀጠንኪ። መሳፍንትኺ ሽፍታን ዓይሮክ ጓሓላሉትን እዮም፣ ኩሎም መማለዲ ይፈቱ ካሕሳይ ይቕበሉ፣ ንዘኽታን ፍትሒ ኣየውፅኡሉን፣ ጥርዓን መበለትካ ኣይሰምዑን። ስለዚ እግዚኣብሔር ጎይታ ሰራዊት እቲ ኩሉ ዝኽእል ኣምላኽ እስራኤል ከምዚ ይብል ኣሎ፣ ኣብ ልዕሊኹም ኣብ ልዕሊ ጸላእተይ ሕነ ክፈዲ እየ፣ ድሕሪኡ ኣይከተሸግሩንን ኢኹም። ኣነ ክቐጽዓኪ እየ፣ ከምቲ ንሓፂን ዘጽርይዎ ከጽርየኪ ንኩሉ ርስሓትኪ እውን ክሓጽቦ እየ። ንገዛእትኺ ከምቶም ቀደም ዝነበሩ ንመራሕትኺ ከምቶም ብመጀመርታ ዝነበሩ ክገብሮም እየ። ሽዑ ኢየሩሳሌም ከም ከተማ ጻድቃን እምንቲ ከተማ ክትበሃል ኢኺ። እግዚኣብሔር ጻድቕ ስለ ዝኾነ ከዓ ንኢየሩሳሌም ከድሕና እዩ፣ ነቶም ኣብኣ ዝነብሩ ዝተነስሑ ዘበሉ ድማ ክብጀዎም እዩ። ንሓጥኣንን ነቶም ካብኡ ዝዓሉ ኩሎምን ግና ከጥፍኦም እዩ፣ ነቶም ዝኽሕድዎ ከዓ ክውድቖም እዩ። ንእዋም ስለ ዝሰገድኩም ክትሓንኩ ኢኹም፣ በቲ ጣዖት ኢልኩም ዝገበርኩምዎ ኣኽሉ ከምዚ ጸምለወ ዳዕሮ ክትነቕፁ ኢኹም፣ ማይ ከም ዘይሰተየ ኣታኽልቲ ክትኾኑ ኢኹም። ሓሰር ብቑልሓዊ ከም ዝነድድ ከምኡውን ሓያላት ሰባት ናይ ገዛእ ርእሶም ክፍኣት ክጠፍኡ እዮም፣ ነታ ጥፍኣት ደው ከብሎ ዝኽእል ከዓ የልዎን። زهوسي نبي بركاته تكون مسلمين العالم عالم امين. ትንቢተ ሆሴዕ ምዕራፍ 4 ካብ ፍቕዲ 1 ክሳብ 8 ኣቱም ደቂ እስራኤል እግዚኣብሔር ምስቶም ኣብታ ሃገር ዝነብሩ ዘለው ነገር ኣለዎ እሞ ቃል እግዚኣብሔር ስምዑ። ሓቅን ምሕረትን ንዓይኒ እግዚኣብሔር ከም ኣምላኽ
ጌርካ መቕባልን ኣብታ ሃገር የልቦን መብፅዖም ይጠልሙ ይሕሱ ይቆትሉ ይሰርቁ ይዝሙ ቅትለት ኣብ ልዕሊ ቅትለት የብዝሑ ስለዚ ምድሪ ክነቅፅ እዩ እቶም ኣብኣ ዝነብሩ ኩላቶም ክሞቱ እዮም ኣራዊት መረሩን ኣብ ሰማይን ዓሳ ባሕሪ እውን ከይተረፉ ክውድኡ እዮም እግዚኣብሔር ከምዚ ይብላ ኣሎ ህዝብኹም ከምቲ ዝካታዕ ካህን እዩ ስለዚ ሓደ እኳ ኣይካታዓኒ ሓደ እኳ ኣይውቀሰኒ ለይትን መዓልትን ጠንበርበር ትብሉ ኣለኹም እቶም ነቢያት እውን ካባኻትኩም ኣይሕሹን እዮም ኣነ ከዓ ነዴኹም እስራኤል ክድምስሳ እየ ህዝበይ ኣነ ኣምላኽ ምዃነይ ሳኣን ምፍላጦም ይጠፍኡ ኣለዉ ካህናትካ ኣነ ኣምላኽ ምዃነይ ስለ ዘይፈለጥኩምኒ ካብ ክህነትኩም ክስዕረኩም እየ ሕገይ ስለ ዝረስዓኹም ከዓ ንደቅኹም ከም ካህናት ኣይክፈልጦምን እየ ብመጠን ብዙሕኹም ከምኡ ኣብዚሕኹም ሓጢኣት ገበርኩም ኣነ ንኽብረትኩም ናብ ነብሩ ክሉጥ እየ ብምኽንያት ሓጢኣት ህዝበይ ትህብቱሙ ኣለኹም ስለዚ መመሊሶም ሓጢኣት ክገብሩ ትደልዩ ኣለኹም ሃይማኖት አበው ይቤ ቴዎዶሲዮስ ተአማኒ በጽድቅ ውስተ ጦማረ መለክቱ እንተ ጸሐፋ ሰበተሰይ ሊቀ ጳጳሳት ዲዮናስዮስ እስክንድርያ ወፈነዋ ሀበ ንጹሕ ሳዊሮስ ሊቀ ጳጳሳት ዘአንጾኪያ አምን በእግዚአብሔር ቃል ከመ ውእቱ እሩይ በመለኮት ምስለ እግዚአብሔር አቡ ዘሃሎ ምስሌሁ በኩሉ መዋዕል ብርሃን ዘምብርሃን ጻድቅ ዘምጽድቅ ዘምጻድቅ አርአያሁ ለአብ ሕያው ዘቦቱ አካል ውእቱ ተሰገወ ኮነ ሰብአ ንከስት ምስጢረ ለዘይሰምዕ ጥበበ ተምህርነ ከመ ቃል ዘውእቱ አምላክ በህላዊሁ ውእቱ ኮነ ሰብአ ዘበአማን እንዘ አምላክ ውእቱ ለሊሁ አንደ የርብሶ በፈቃዱ ወበስምረቱ ወኢሃደገ ምንተኒ እምነ ትስብእቱ ወዳይሙ ኮነ አሃደ ምስለ ሥጋ ወኢተወለጠ አካለ ሥጋ ዘውእቱ ሩይ ምስለ ህላዌ ዚአነ በተወክፎ ሕማማት ወቦቱ ነፍስ ነባቢት ወልባዊት ነስአ አርአያነ በኩሉ ግብር ዘእንበለ ኃጢአት ባቲታ እስመ መጻሕፍት ይቤላ ከመ ውእቱ ኢአበሰ ወኢተረክበ ሐሰት ውስተ አፉ እስመ ሶበ ተመውአ ህላዌ ዚአነ በአዳም ቀዳሚ ብእሲ አሐዲ ለሊሁ ለብሰ ጄራመዊ ማሰነ ሞት በእግዚእነ ኢየሱስ ክርስቶስ ዳግማይ አዳም ወበእንተዝ ብፁዕ ጳውሎስ ፈቀደ ከመ ይምሃረነ ምክንያተ ዘበእንቲአሁ ኮነ መድኃኒነ ሰብአ ወይቤ እስመ ደቂቅ ተሳተፍዎ በሥጋ ወደም ወውእቱ ኮነ ከማሆሙ ከመ በሞቱ ይብጥሎ ለዘቦቱ እዘዘሞት ዘውእቱ ሰይጣን ወያድህኖሙ ለእለ እምንቱ ውስተ ፍርሃተ ሞት አምጣነ ኩሉ መዋዕለ ሕይወቶሙ ሙቅሃን በሞት መሰለነ በህላዌነ ዘሞአነ ሰይጣን ወእግዚአብሔር ቃል ይነስአ ካልአ ህላዌ ዘእንበለ ህላዌ ዚአነ ወረሰዮ አሐደ አካለ ምስሌሁ ወረሰዮ ኢ ሐማሜ ወኢ መዋቴ እምአነ ተዋሃደ በከመ ተባሃሉ ሰብ አላውያን ይበሉ ዘንተ እመሰ ከመዝ ውእቱ ከንቱ እቼ ሃይማኖትነ ወአኮ ውእቱ ግብር አቢይ ከመ ይማኦ እግዚእ ለሰይጣን ሶበ አኮ እግዚእነ ክርስቶስ ለብሰ ዘተመውዐ ቅድመ ኦቦቱ ተወክፈ ሕማማተ ዘአልቦቱ ጄጋይ በሥጋ ዘይዔረይ ምስሌነ በህላዌ ኢምኢተነክረ ተወክፎቱ ሕማማተ ወሶበ አኮ አማሰኖ ለሞት በሥጋሁ እምኢማሰነ ቀኖቱ ለሞት ዘውእቱ ኃጢአት ወአዲ በጠለ ስልጣኑ ለሞት እመሰ ወፃ እምዘርአ ዳዊት ወነስአ አርአያነ በኩሉ ግብር ዘእንበለ ኃጢአት ባቲታ እንደነሰ እንተ አዊሁ ለጽድቅ በከመ ጳውሎስ ጠቢብ ወሎሞት ተወክፎ ፈቃዱ በሥጋሁ ዘውእቱ ሐማሚ በህላዌነ ወበተወክፎቱ ሕማማተ ዚአነ እንተ አልቦቱ ጄጋይ ሞኦ
በጽድቅ ለዘወቱ ስልጣነ ሞት ወበህላዊ መለኮቱ ሰኢ ሃማሚ ውእቱ ጥዩቀ እፎኑ ኢንትሜካ በዝንቱ መዓት ወናሁ ንሕነ ወፃይነ እምቅድሚያተ ግብርና ወመኑ ውእቱ ዘኢያነክር ምስጢረ መጻሕፍት ወኢሰድዶ ለአውጣቺ ወኢያርኅቆ ሎቱ ወለኩሉ ዘይህሊ እበለዚአሁ በረከቱ ለዝንቱ መምህር ተሃሉ ምስሌነ ለዓለመ ዓለም አሜን። ተግሣጽ አቡነ አባ ሲኖዳ በረከቱ ትኩን ምስሌነ ለዓለመ ዓለም አሜን። አነ አጠይቀክሙ በክልኤቱ ግብር እስመ እለ ይትፌሳሆሙ እግዚአብሔር በውስተ ሰማይ በእንተ ንስሐሆሙ በዲበ ምድር እስመ እሙንቱ ኢይሬእዩ ሐዘነ ወኢሕማመ በውስተ መካን ባሕሪ እለሰ ኢይትፌሳህ ልቦሙ በውስተ ሰማይ በእንተ ኢተመይቶሙ ወኢነስሖቶሙ በዲበ ምድር እስመ ኢይሬእዩ ፍስሐ ወኢረፍተ በህየ በውስተ መካን ባሕሪ እስመ እለ ይትፌሱ በውስተ ዘዓለም ኢይሬእዩ ፍስሐ ወኢረፍተ በህየ ይሰማዕክሙ ዘይቤ ብፁዓን እለ ይላህቡ ይእዜ እስመ እሙንቱ ይትፌሱ ወበከመ እለ ይትፌሱ በዲበ ምድር ኢይረክቡ ፍስሐ በሰማያት ይሰማዕክሙ ዘይቤ አሌለክሙ እለ ትስሕቁ ይእዜ እስመ አንትሙ ትበክዩ ወትሐዝኑ ዝንቱ ውእቱ ዘመን ዘይጸንዑ ቦቱ ቅዱሳን ወድኩማን ይብሉ ንሕነ ጽኑዓን በከመ ውእቱ ጽሑፍ ወአልቦሙ በከመ ይቤ ነቢይ ብዙኃን እለ አድከሙ ሥጋሆሙ በዝሙት ወካበ ያደክሙ ርእሶም በከመ ይቤ መጽሐፍ በእንቲአሆሙ እስመ ኃጥእ ይሰበር በርእስሓተ ርእሱ ወለእለሰ ይትቃተሉ በጥብዓት ይብል መጽሐፍ በእንቲአሆሙ አስተፋጥን ከመ ትረሲ ርእሰከ ዑርየ ለሃበ እግዚአብሔር ከመ ገብራዊ ዘኢይትሐፈር ዘሩትዓ ይመትር ቃለ እግዚአብሔር በጽድቅ ምንተ አስየች እሴተ በእንተ ኩሉ ዘገበርች ሊተ ማርያም ሰናይ ዘታፈቅር ምህረተ ሶበሰ ታቅይ ዘዚአየ ኃጢአተ እምየ ሃየሁ አተሳተ በሰላመ ገብርኤል መልአክ ወእግዝእትየ ማርያም ሰላም ለኪ ድንግል በልናችሁ ድንግል በሥጋኪ እግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ብፅዕት ወምልዕተ ጸጋ እግዚአብሔር ምስሌኪ ተአምሪሃ ለእግዝእትነ ድንግል በክሌ ማርያም ወላዲተ አምላክ ጸሎታ በረከታ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ወሀሎ አሐዱ ብእሲ ወእንዘ የሐጽብ አልባሲሁ መጽአ ካልእ ብእሲ ወሜጠ ውስተ ማይ ሀበ ካልእ ፍኖት ወይቤሎ ውእቱ ሐጻቢ አመ ሐጽነከ በጸሎታ ለእግዝእትነ ማርያም ወላዲተ አምላክ ትህድግ ዘንተ ማይ
وهدو تبسي وعوجزو كعبة وسلسة أبيه وتبسي ووضع زي تميت ماي منقل عقب وتقابو كله سب وهزب بزهان وعنكر سكونه ونبر بندي سعادة وأمزد تميت ماي مع دروب وقال إزيابير وبسدتها لكزتنا كدزن كله بما رأى تعمل صلتا وبركتا يحلو مثل كل ناس بكريستيان العالم آمين هاليلويا زايرتشي مريم أنن بتامرتشي نازاتي تنماز مرزوزا ما تريسا سوري منوالسانو مريم تسفان لكوزا مشي سلوت ويتاويتي لناسي سوت لنهي وساس مكان ولاي داملا مريم مدسبسا ورقابي بنزاكر كل جنس تقالب بابي بديد مو بركتا وجمع زاكر لالسي ولا زركبو من بابي بستكفت إسائياس سوال لشي مريم بركم لايك زاريان سوال لشي مريم بركزاركا سكران سوال لشي مريم بركرر دلزنام سبات دلو لدامرشيو وبدامرشي فسها كل عالم نولد وما نولد عرود كما أما كما يمتحن يعطيكم بفساء وسلام أو نزل السميان أو نزل السميان ኢየሱስ ክርስቶስ ጦመስ ለዘይጼዎ ኢየሱስ ክርስቶስ ብሰይወት ለዘይበሎ ኢየሱስ ክርስቶስ ወመድኃኒት ለዘይጸሞ ከመ ይባርኮነ ይበኖ አራኦ ለጸባይነ ይጽኦ ዋርታሁነ ዚዮ ኢየሱስ ክርስቶስ ዘአጽልልቲሁ ምስሌሁ መስቀለ ሞቱ ቅድሜሁ አዘግተ ወይን ገቦሁ ቁርባነ አምልኮ ሥጋዊ ያብአነ ቤተ በረሃሁ ውስተ ደብተራሁ አመ ይዛሁ ለምሳ ስልዋን አራሁ ለጥዋ ሥጋከ ንሴስዮ ወለንቃደምከ ንረውዮ ኢየሱስ ክርስቶስ በግዕ ዘቀራንዮ ለላይከ ንትሜነይ ከመ ንርአዮ ዘዚአ ሱራፊ ለስለት ነደዮ ወባሞትከ አምላካዊ ለኩልነ አጥዮ ለጥዋ ሥጋከ ንጸግቦ ወለንቃደምከ ንሰርቦ ኢየሱስ ክርስቶስ በግዕ ርግዞ ገቦ አይሁዳዊ ገአቢ አምነ ሥላሴ ዛልቦ ይተወለ ማርያም ዘይቤለከ እመቦ አይጉራት ዓለም ለይሁድ ከመ ከልብ ርሂቦ ተአምር በመንክር ተገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ዘከመ አነበቦሙ ለአርዳኢሁ ከመ ይሐውሩ ኢየሩሳሌም ፈጽም ትንቢተ ነቢያት ሳይሉ ምሕረቱ ይሃሉን ዓለም ዓለም ወሰበ ፈጸመ እግዚእ ኢየሱስ እንተ ትእዛዝ ይቤሎሙ ለአርዳኢሁ ኑር ኢየሩሳሌም ወይትፈጸም ትንቢተ ነቢያት ዘተነበዩ በእንቲአየ ቅድመ ያገባን እዚያገብ ሀባዩ ከመ ተጽሕፈ በካልእ አንቀጽ ዝንቱ መጽሐፍ ዘይቤ ወሰበ ሰምዐ ሰይጣን ቃሎ ለእግዚእነ ወርእየ ኃይሎ ዲበ መቃብር አልዓዛር ሐዘነ ጥቀ ወይቤሎሙ ለኀራሁ ለእመ ገብረ ዝንቱ ብእሲን ዘይገብር ዘንተ ኃይሎ ዘርኤኩ እንረክብ ዕረፍተ በአቱ ኀቡረ ኀበ ሰብአ ዓለም ወይሬኢ ወረስዮሙ ይስቀልዎ ዲበ ዕፀ ወያመጽእዎ ለሞሙ ወይ መጥኡ
ويمتعو ولموت بعضو عليه لطلعو تبيسلين مدلج بينهم مع يسوع سبيته ولا عدي مع يسوع كمان يسرو بكسادو معرضة عاد ويسكموا وستان لقوة بعضهم دخرق زي يسوس وبعض يتسمونوا هاللوى يرسالين مزماوي زدوم رسالو كله دي حسساو من قد يدايتي وسمع مريم وسبا سمعت كما هاللوك زي يسوس لار دا يوست بيتسمون نسا 300 دينار ورق وهرق أمر سنقاديان اللي يسيطوا أفو سمو لوط هادنو نقد ربيل وتبيلو يتركب نبحبيك كبا أفو زي دول نقس وهالو سبيل بيتو لوط نقادي قرن ورق لكن استطاعو قديمة دفترا سمو ملو مسيطو زوحبو قديابيل لمسيو قبرو كما يكبا بوتو نقس ونبياتو وكهناته سمو مسيح النبي وكل النبيات لما تنريه لما فقود يكبوزوا بازنتو كبا النبي نقص كان ينبرو ولا كان جبال سوى كباهي فلفل من يهوي ورس سائل ورق وذلتو سلاكان واحد نوبس نقاني يعمل قبل رسنتو كبا ويسيطوه وكانت من يهنو تعمل قبرونا كبه وين قرأت الولدا ويهنوك وزينا هون زنتو كبه يسينون كله أفوز هالله بنقاديان وعنه بنقادي يفكر يميت بنت فكره زينا هو سبب مزع ماريا وسألت بنت كبه أو زيدون لقس وأوصاوي بلا هالله أبي ابن منكر زينا وأبوتو يدل لزت فكدي وأبوتو 300 دينار ورق زهدو مسليها ومتوها أدنى بوت بكرن بوت كرن كير وهي تصورت بيت السمان وقلقلت أنكزا ووضع هبي السمان هبيها السمان وسبعات وتينا لأتنا وكما هو قديمو سمتنا هو لوت كير فتوت ويبيلا لزماوي دريتي كمت كباجي أبوم ساجي هابينا هوري منين بسلام تكبي كميت أيه ولا هي ساعة له كميت أيه ولا هي ساعة له تبي سيدها له هابينا اسمه وتصادق ويطلعهم لهذا ولمنافقان هذا كان تتقوم بابا وأتوا هوات بقصة وباع بيتو ويبلغ زي يزمنو قدوده أنت بيتك أوسم مو قدوده فزي قب باي قبر زي أقب باي كو ويبلغ سمون أوك زي قد وهذا بيسن زي دونه يبقى كما هم أبيته سميت بيسن نقد يهودا هو تبقى زموت ومسنت مولده قلان الله هلوا بيرسامي بلوك زي يسوع سمون يمتع ولا ولما يستمر كما يعني كان لي هذا الله إلا ألبوم صادق للنساء صادق للنساء أنت سوار هو لذاتي بيسم وهذا هبيه ثم هالنوم سليها بزوها نوعي ووضع سمن زي بيتي ويتقل من تبعتا لبيسي مستبيتو على هولاتي وكمان وسببات قمك المجزي يسوس زي يسوع سجل لطوع وصار كرنه بعد علوم زريعة وسطوت لقبا على الرسول قريوس من زنتو قبا يدلوس من قبا منقس واتبيدو جنال لطوه توامزا عدي بيلو قبو كلو تزاديو يتكسوتو لمن نيسكا
እርገቴ ውስተ ሰማያት ወይእዜሰ ጻፍዋ ውስተ ሰሌዳት ልብክሙ ወህብእዋ በውሳጢአቴክሙ እቀቡ ምስጢራቴ ዘወሀብክሙ የታበጥሉ አሐደ እምኔሆሙ አእምሮ ኢሃድገክሙ ተሃልዉ ትኩዛኔክሙ ወደ አእምሮ እስመ እዳጥሙ አልተሐስስኖ ይትረክብኑ ሀበ ሄበ ሀቡረ የኢትዮጵሉ መዝያ አንቱ ወሰብያ ተከሉ አርዳ ወንተዝ ነገር ወይቤሉ በይናቲሆሙ አጀኑ መካኒ ሀቡር ዘይንግር ንራይ ወመንተዝ ነገር ተአቁ አርዳይሁ እቀ ዋይ መረግዚ የሱመተ ባህሉ አርዳይሁ ዘተባሃሉ አርዳይሁ በይናቲሆሙ ወይቤሉ ማሐዌት ተአቀበበት ነገር ቤለኩም እስመ አነ ከሰትኩ ለኩም አእምሪየ ዘይግል ልብናኩም ጸዊረቱ አእምሮ መንፈስ ይፈቅድ ወሥጋ ይደክም በእንተ ሕማም ወብየ ብዙኃ ነገር እንዘነገርኩክሙ ይእዜሙ በአሐዱ ሄዱ ጸዊረቶ መንተዝ ሀደጉ ህዱግ ነጊረትክሙ እቀቡ ወይትወሀብክሙ ሳይሉ ረፊዓን ይህን ዓለም አለ ስለ ደሞገቦ አጋር አማይዘቁ ነፍሴ ውሰድከቱ ኢየሱስ ክርስቶስ ናሰማት ዛገዙ ለኛ ከቆሮድከ በእግር ወተሰይተትከ ከመገርበና ለዳትብሮ ሃሌሉያ ምሳሌ ምሕረትከ ኢየሱስ አድነነ መከራ እስካሁን ስብሐት ለከ ኢየሱስ አበ ኩሉ ቅዱስ ስብሐት ለከ ኢየሱስ ለሩቃን ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ዘብጸጋችው ዝድየ ማርያም ሕይወተ ዓለም ለዓለመ ዓለም ጸሎታ ለማርያም ወዘለታ ያዝነነማ ተወላም ጸሎታ ለማርያም ወዘለታ ለሕዝበ ክርስቲያን ለደብረ ብርሃን ይገባ ማተወ ላጸሎታ ለማርያም ወዘለታ ለሀገሪቱን ኤርትራ ሀገር አሜሪካ ይቀበል ማተወ አመ ከመ ዮም ያብጽሐኒ ያብጽሕኩም በፍስሐ ወሰላም አቡነ ዘበሰማያት እንበል አቡነ ዘበሰማያት ይትቀደስ ስምከ ወይ አላህ ደግሞ ለይታፈር ወይሰሩ ለያስስዋ ለነፍሴ ለይኩሩ ድኅሬሆሙ ወይታፈሩ ለመከሩ ኩየላዕሌ ለይኩኑ ከመ ሰበል ዘቅድመ ገጸ
ذاك المقص لا يدعم اللي يعصر وعلى نفسي لا يبلغون ويتعفروا لما ወንጌል ማቴዎስ ምዕራፍ 26 ካብ ፍቕዲ 1 ክሳብ 16 ኢየሱስ እዚ ነገር እዚ ኩሉ ምስ ወደአ ደቀ መዛሙርቱ ድሕሪ 2 መዓልቲ ፋሲካ ከም ዝኸውን ትፈልጡ ኢኹም ንወዲ ሰብ ድማ ክስቀል ኣሕሊፎም ክህብዎ እዮም በሎም ሽዑ ሊቃነ ካህናትን መምህራን ሕግን ዓበይቲ ህዝብን ኣብ ኣዳራሽ ቀያፋ ዝበሃል ሊቀ ካህናት ተኣከቡ ንኢየሱስ ተንኮል ሒዞም ክቐትልዎ ድማ ተማኸሩ እንተኾነ ኣብ ማእኸል ህዝቢ ንዓብ ምእንቲ ከየለዓል ብበዓል ኣይኹን በሉ ኢየሱስ ኣብ ቢታንያ ቤት ስምዖን እቲ ለምጻም ከሎ ሓንቲ ሰበይቲ ክቡር ቅዱይ ሽቱ ዝመልአ ብኣልባስጥሮስ ዝተሰርሐ ብልቃጥ ሒዛ ናብኡ መጸት ኣብ መኣዲ ተቐሚጡ ከሎ ድማ ኣብ ርእሱ ኣፍሰሰቶ ደቀ መዛሙርታ ነዚ ሪኦም እዚ ክንዲ ዝኣክል ጥፋኣት ከምንታይ እዩ ንብዙሕ ዋጋ ተሸይጥሎ እንደኻታት ግዳይ ምተዋሃበን ነይሩ እናበሉ ተቆጥዑ ኢየሱስ ግና ነዚ ፈሊጡ እዛ ሰበይቲ ጽቡቕ ግብርያ ዝገበረት ትለይ ስለምንታይ ተሸግሩ ኣለኹም ደኻታሲ ኩሉ ግዜ ምሳኻትኩም ኣለዉ ኣነ ግና ኩሉ ግዜ ምሳኻትኩም የለኹን እዚ ኣብ ርእሰይ ዘፍሰሰቶ ቅዱይ ቅቢ ግና ንቐብረ ኢላ እያ ዝገበረቶ እዚ ወንጌል እዚ ኣብ ዝተሰብኮ ዘበለ ኣብ ኩሉ ዓለም እዚ ንሳ ዝገበረቶ ንምዝከር እያ ከም ዝንገር ብሓቂ እብለኩም ኣለኹ በሎም ወንጌል ዮሐንስ ምዕራፍ 8 ካብ ፍቕዲ 21
ስለዚህ ኢየሱስ ከበሓድሽ ኣነ እኸይድ ኣለኹ ክትደልኒ ኢኹም እንተኾነ ብሓጢኣትኩም ክትሞቱ ኢኹም ናብቲ ኣነ ዝኸዶ ንስኻትኩም ክትመፁ ኣይትኽእሉን ኢኹም በሎም ሽዑ ኣይሁድ ናብቲ ኣነ ዝኸዶ ንስኻትኩም ክትመፁ ኣይትኽእሉን ኢኹም መባሉስ ንገዛ ርእሱ ደኾን ባዕሉ ክቐትል ደልዩ በሉ ኢየሱስ ከዓ ንስኻትኩም ካብ ታሕቲ ኢኹም ኣነ ካብ ላዕሊ እየ ንስኻትኩም ካብዚ ዓለም እዚኣ ኢኹም ኣነ ካብዛ ዓለም እዚኣ ኣይኮንኩን ስለዚ ከዓ እየ ብሓጢኣትኩም ክትሞቱ ኢኹም ዝበልኩኹም ኣነ ንሱ ምዃነ እንተዘይኣመንኩም ብሓጢኣትኩም ክትሞቱ ኢኹም በሎም ሽዑ ንስኻ መን ኢኻ በልዎ ኢየሱስ ከዓ ኣነ እቲ ኣብ መጀመርታ ሒዘ ዝነገርኩኹም እየ ብዛዕባኹም ዝዛረቦን ዝፈርዶም ብዙሕ ኣሎኒ እቲ ዝለኣኸኒ ግና ሓቂ እዩ ነቲ ካብኡ ዝሰምዖ ኣኽዎ ከዓ ንዓለም ክነግሮ ኣለኹ በሎም ንሳቶም ብዛዕባ ኣቦኦም ተዛረቦም ኣይፈለጡን ስለዚ ኢየሱስ ወዲ ሰብ ልዕል ምስ ኣበልኩምዎ ኣነ ንሱ ከም ዝኾንኩን ከምቲ ኣቦይ ዝመሃረኒ ከዓ ዝገብር እምበር ካብ ርእሲ ሓንቲ ከም ዘይገብር ሽዑ ክትፈልጡ ኢኹም እቲ ዝለኣኸኒ ምሳይ ኣሎ ንሱ ኩሉ ሰዓ ዝብሎ ስለ ዝገብር ከዓ በይነይ ኣይሓገንን እዩ በሎም ንሱ እዚ ምስ ተዛረበ ብዙሓት ብኡ ኣመኑ ምእንቲ ፅንዓት እዛ ቤተ ክርስቲያን እዚኣን ምእንቲ ኩሎም ብስም ቅዱሳን ኣቦታትና ሰሚያ ኣብያተ ክርስቲያናትን ምእንቲ ገዳማትን ኣብ ውሽተን ዝነብሩ ኣረገውትን ምእንቲ ሓለዋ ሙሉእ ዓለም እግዚኣብሔር ካብ ኩሉ ክሕልዎምን ንዓና እውን ሓጢኣትና ክሰረየልና ንጸልዩ ምእዞም ኣብዛ ቦታ እዚኣ ብኩሉ ሕማም ብስጋ ብነብስን ዝሓመሙ ኣቦታትና ኣዴታትናን ኣሕዋትናን ምእንቶም ኣብ ኩሉ ቦታ ዘለዉ ሕማትን እግዚኣብሔር ንዓና ንዓታቶም ሰናይ ነገር ገብረልናን ብሂወትን ብጥዕና ክሕልወልናን ንዓና እውን ሓጢኣትና ክሰረየልና ንጸልዩ ምእንቶም ብምድረ በዳ ብባሕሪ ብኣምላጋ ብቐላያት ብኩሉ ብካልእ መገዲ እውን ዝጓዓዙ ኣቦታትናን ኣሕዋትናን እግዚኣብሔር ብቁንዑ ክድመርዖምን ብሓጎስን ብደስታንን ናብ ዓዶም ክመልሶምን ንዓና እውን ሓጢኣትና ከዓ ክሰረየልና ንጸልዩ ምእንቲ ፍረ ግራውን ፍረ ኣዕዋምን ወይንታትን ምእንቲ ኣብ ኩሉ ዓለም ዘሎ ፍረ ዝፈሪ እፅዋትን እግዚኣብሔር ክባርኾምን ከብዝሖምን ብዘይገለ ጥብኣት ከፍርዮምን ንዓና እውን ሓጢኣትና ክሰረየልና ንጸልዩ እግዚኣብሔር ኣምላኽና ምሕረትን ፍቅርን ክህበናን ንልቢ ገዛትን ደያንን ኩሉ ሰዓ ብሰናይ ነገር ከራርሓልና ንዓና እውን ሓጢኣትና ክሰረየልና ንጸልዩ ምእንቲ መምከረ እግዚኣብሔር መርሓ ገርናን ሰበስልጣን መሳርሕትን እግዚኣብሔር ብሰላም ሓልዩ ከንብሮምን ንቤተ ክርስቲያን ሰናይ ነገር ክሕስቦምን ሓጢኣትና ክሰረየልና ንጸልዩ ምእንቲ ብቕንዕቲ ሃይማኖት ዝዓረቡ ኣቦታትና ኣዴታትናን ኣሕዋትናን ኣሓትናን ካብቶም ቀዳሞት ቅዱሳን ኣቦታትና ጳጳሳትን ኣቦታትና ሊቃነ ጳጳሳትን ኣቦታትና ኤጲስቆጶሳትን ኣቦታትና ቀሳውስትን ኣሕዋትና ዲያቆናትን ኣቦታትና ህዝባውያን ካብ ማሕበር ክርስቲያን ንዘዕረቡ ኩሎም እግዚኣብሔር ነፍሶም ክዕርፍን ክምሕሮምን ንዓና እውን ሓጢኣትና ክሰረየልና ንጸልዩ ምእንቲ ሓደስቲ ኣመንቲ ህዝብና እግዚኣብሔር ክባርኾምን ክሳዕ መወዳእታ እስትንፋስ ንቕንዕቲ ሃይማኖት ከጽንዖምን ንዓና እውን ሓጢኣትና ክሰረየልና ንጸልዩ ምእንቲ ሰላም ሓንቲ ቅድስቲ ብጉባኤ ሃዋርያት ዝቆመት ቤተ ክርስቲያን ምእንቲ ምድሓን ህዝብን ምእንቲ ሓለዋ ኩሉ ቦታን ንዓና እውን ሓጢኣትና ክሰረየልና ንጸልዩ ምእንቲ ህይወትን ንብረቱን ንብፁዕን ቅዱስን ኣቦና ኣቡነ ጴጥሮስን ንኩሎም ጳጳሳትና ብህይወትን ሓልዩ ነዊሕ ዘመን ኣብ መንበር ስብከቶም ከጽንዖምን ንዓና እውን ሓጢኣትና ክሰረየልና ንጸልዩ ምእንቲ ዝማሕበርና ኩሎም ቁኑዕ እምነት ዘለዎም ማሕበር ህዝበ ክርስቲያንን እግዚኣብሔር ክሕልዎምን ብሰላም ከፈጽሞምን ንዓና እውን ሓጢኣትና ክሰረየልና ንጸልዩ
من دومنا قدس ቤተክርስቲያን ካብ ሰብን እንስሳን መባ ዘቕርቡ እግዚአብሔር ክባርኮምን ከጽኑዖምን ክረድኦምን ንዓናውን ሓጢአትና ክሰረየልና ንጸልዩ من تقولهم دومنا ቤተክርስቲያን ሰናይ ሓሳብ ዝሓስቡ ሰባትን ምእንትእቶም ኣብ ኩሉ ቦታ ንቑኑዕ ነገር ዝጻሙም ኩና ሃይማኖት ዘለዎም እግዚአብሔር ክባርኮምን ዓስቦም هو من محرته أبعاد أتوم تجبر معنا ونحدنا صرنا نصلي من دنا ذنب قربان بعد عن بزيت بعض بيت مقدس زحالين زنبوا بمزحف تزهبوا زيادة رب زح شعب يرسل سماوي تحسبهم قبل من معنا ونحدنا صرنا نصلي من دوم عبيد عبودنا لقاونت بيت ክርስቲያን ዘኩርና ዝበሉና ክንዝክሮም ዝኣዘዙና ነፍሶ ከበብ ስሞም እግዚአብሔር ክባርኮምና ቅና ማሕደር ተፈቅርክቦም ንዓና ሓዳትና ሰረልና ንጸልዩ من دقاتن مساخين مبلغاتن زختاماتن ጭንቃትን ዘርዝሩ ሓረሶን ሸጡ ዝዕድጉና ኩሉ ቦታ ዘለው ጭንቃት ሰባትን እግዚአብሔር ክምሕሮምን يغرق بلولو من معنا ونحداتنا صريرنا نصليو نمدو بيت معذر تنقون عبدهم حريقهم استسدون أمركو زلون بمأسر سيطانا استأسرون زيابير كاب كل غد حنا منكم حروبين معنا ونحداتنا صريرنا نصليو من تقول من دون نفسهم محرد من تخرج وابزاق بسويت الكرسيان جاز تأكل سبات قتيبهم محرد زيائر عمنا نخرجون معنا ونحدير نخسر إلنا نصليو من دين عيز عمد زرد الزنامات مملأ مايات البحرنا بلاقاتن كرسوس عملاقنا بحق خباركم من كسادرتهم كمالهم نقص مدرق قابل بلامي فحبوسان نقلوا مطر برديت كصنعهم كلو انسسا هيوت كوبون انا ونحداتنا صريرنا نصليو من دوم كلهم ذكرنا زبولنا مصلنا نذكرهم تأززنا እግዚአብሔር بسناي ነገር كذكرهم منكم محروم من انا ونحداتنا صريرنا نصليو من دنزاسو من እግዚአብሔር بسلام كفتسما فتنا صلاة راقبنا نفساتنا كدحن المحرد كهبنا معنا ونحدنا صريرنا نصليو እግዚአብሔር አምላክና من تغررنا كمحرنا نصلتنا نماننا نقبلن نزاسو من زياغا بسلام كفتسمنا بفتصم حبوسن دستا برهانة سايغرينا معنا ونحدنا حرقنا نصليو እግዚአብሔር አምላክና من تغررنا كمحرنا نصلتنا نماننا نقبلن نزاسو من زياغا بسلام كفتسمنا بفتصم حبوسن دستا برهانة سايغرينا معنا ونحدنا صريرنا نصليو እግዚአብሔር አምላክና من تغررنا كمحرنا نصلتنا نماننا نقبلن نزاسو من زياغا بسلام كفتسمنا بفتصم حبوسن دستا برهانة سايغرينا معنا ونحدنا صريرنا نصليو ክርስቶስ አምላክነ ዘመጻ ወሃመ በእንቲአነ በሕማማቲሁ ቤዞነ ንሰብሖ ወናልዕ ስሞ ህቡረ እስመ Shri
Shri
ማርያም ድንግል ዘማዛ ሀቦች ይኮን እንተ ትጼንዊ በገና ወሀግል ወልዳ ረድኤቴ በውስተ ቀትል ሰላም ለኪ ተሰፎ ባይዳንየ እንበልኪ ምክየ በይመንኖ በለኒ ገብርየ ዘተሳየጥኩ ከበንዋየ ሰላም ለኪ አትራንሰ ሰሎሞና አመይከ ወንድይረ ለተበቀል ወፍዳ ወአመይታ ደህነነ ዘወለደት ወጣ ባድህኒ ሞተ ዕዳ ሰላም ለኪ በከመ ልማድኪ በሊ አወብኪ ካህሊ ኢተበቃሊ ያጠብኦኑ ለሱሉሰ አሊ ኪነተከ በትካታሊ ሰላም በከመ
የዋይ ወገመላይ መግዝ መስዋዕተ መድኃኒት ትኩን ለብዝሖ ሰብ ዛለብከ አጸደ ግብር ስብሐት ለከ ናጀርብ ለከ በቃለ ግላህ ወንቤኑ ስብሐተ ዘነግ ስብሐት ለከ ወትረ ለመንግሥትከ ዝቡሕ ጊዜ ናጀርብ ለከ በቃለ ግላህ ወንቤኑ ስብሐተ ዘነግ አወየተ ስብሐት ወትረ ለመንግሥትከ ስቡሕ ጊዜ ናጀርብ ለከ በቃለ ግላህ ወንቤኑ ስብሐተ ዘነግ ስብሐት ለከ ስሉስ ቅዱስ ዋነግር አእምሮ ለብርሃነ ነግዘ ፈጠሮ ቃልክሙ ተናግሮ እምነ ብርሃን ብርሃነ መተናቲ ስርናይ እለ አልበስክሙ ነገዘ ሰማይ ለወርኅ ወለፀሐይ ስብሐት ለክሙ ስብሐተ ሌሊት ሥላሴ ዘወሰክሙ ወጎ ወዘአክበርክሙ ወጸዳልክሙ ፀሐየ እምነ ወርኅ ስብሐት ኀበ ብራየክሙ በዛዋባል ወቱ መስፈር እንተ ትሰመዩ በስመ ብእሲት ሥላሴ ወምሕረት ስብሐት ለክሙ ሥጋየ አምላክየ ሥላሴ ዘዮም ወዛያ በጥበብ ሰመብረለይ ሥጋየ አባትያትኪያ አዘንብየ አምጣነ በዛ ሥላሴ ዘዮም ወዘአምያ በጽባሕ ኒብሳ ስብሐት ለክሙ ሥጋየ አምላክየ ሥላሴ ዘዮም ወዘአምያ በጥበብ ንፍስሐ ስብሐት ለእግዚአብሔር ኪያነ ዘፈጠረ ከመ ናምልኮ ለማርያም አምላክ ስብሐት ለመስቀለ ክርስቶስ ዕፀ መድኃኒትነ ኃይልነ ወፀወንነ ጸሎተ ሃይማኖት
أنا زغا هم ندقم ማርያም ቅድስት ድንግል ከሆነ እዚያ ወተዘገለ ወዲያና ማለ ጲላጦስ ጴንጤናዊ ሀም ኦ ማህበራን ይሁለ ክርስቶስ አንቱም ናይ ክርስቶስ ናይ ሓድነቱ ማሕበር ዝኾንኩም ኣሕዋተይ ኣብዛ ብደሙ ዝቐደሳ ቦታ ምእካብኩም ነቲ ኣይሁድ መዓልቲ ፋሲካኦም ብቕንዓቶም ንሓጣና ሓሊፎም ዝሃብዎ ጎይታና ዝተቐበሎ መከራ ሕማሙን ስቕሎቱን ሞቱን ዝተወግኦ ጎኑን ዝበሰሰ ደሙን ዘኪርኩም ኢኹም ስለዚ እግዚኣብሔር ድኻምኩምን ጸሎትኩምን ስግደትኩምን መዝሙርኩምን ይቀበለልኩም ካብ ሕሊና ስጋ ዝተልዓለ ብሕሊና መንፈስ እትምነይዎ ኩሉ بفقاد يفتصملكم تسفى تنسعي يعبكم ናይ ሓጎስ ቃል يسمعكم بفقرهم بمحرتهم كم مكرا يصوركم كم تدك مزامرتو أفقرو زصنعكم أفقرو يصنعهم أب حاتيات كيتودكو يدنقفكم أب حازنكم يناززكم أب دخامكم يصنعهم مساينا أقلقلتكم صمود مزقونكو حوهمن مش كلهم إذا ما بكروانا برحقون زلوا أبتي قيدانا زمن صلوا معك مرعى أبو باي أبوتاتكم سخاتكم حوزوا أو حيل صلاتكم استمحت صلنا بيمانو يقومكم كمتي أبتي حقوسن دستان زلوا بيتو من السمايات يتقوم زلالة معده آمين نبلدوا نبلد تعروا ودكان أما كما يوم يابتعن يابتعكم بفساء وسلام أبو نزل السميان عسر تغتاب نسميان وعن حد كلا لا يسون نرقى قدس مكة الله
Sokri itu berarti. Kadang dia berdalam tapi harus nasalah kami catat turun dengan nasalah kadang dia Han, betul betul. Jangan aku betul. Arab kita dia betul. Aku sudah betul. الفوز تعيه والفوز تعيه كلهم ناكل تسنتيم سريع من غير ما تكون دولة رأي الحبز اللي يجيب زين مرات بيرون جانا ناكل نص زين مثلهم زين بعد بيرون جلان بيرون هذا حمد لله لا وانجيل لا تصل سنة زي نبى زي حبل سلة وموتوا إسرائيل هذا دبر رافيد من سلسلة أبراه وهادر وسجدهم وموت ودجك إسرائيل من قبل هذا دبر سيناء سبوس وهذا ووت المكان ومسا مسياب እግዚአብሔር وتناقر مزليوي بيلون قرم لبيت عيكم ذات لتوت ينوم لدجك إسرائيل اسمن أوريكم هذا انت قبركوا بسبع قبط وتعركوكم أنا بعيدت نتكم إذا أنتم لا يدكن فأنسبت وقبوا وتزالوا سمو قال وقبروا فقال يسمى هاريكم من كل أحد اسم في أي من فملأ
وبعثته هبرت كون ليت منقصة وحزب هرية ونطعة وموسى مسيح ونقر من هذا سنتك على زي بلوم القيام وطرو حزب هادوك آوي بلو اسمه لذا سرام القيام ينعقبهم وتنسى مسيح وزنهم لليك اسمه سمع حزب تزازاتيو سمع حزب تزازاتيو وقف أسرائيل ويعيقوا بحضروا دجك ودجك تلقسوا وانا تزازاتيو كما من تنو يبقاتيو وهقاتيو وانا سرعاته وانت زرسيو سرعانه وتقني لازمة دنشير أعطنوا عرستيهم ابن عزاء وكن وسط حفرته وفاريه لعلم كرسم مدعانين مماتي وادعنن حديث صلو النقيد نبى النواة سمعين زي نزل وتوسبعات ذكر رجل إسرائيل لقب رب قبطاويان تياهم وبنتياهم وذاكمش فستا تأمرات بقنيهم لعدناتهم ويبين درزون أنتم لما سمعكم وقالوا وشياكم أفكركم كلهم أحزاب وحزب تمتبنني ليك لمن قست نصعى وحزب قدس وسوى يتمتعوت ذنت القمر بك يوم وعطوا مسمي ثاني يوم وتهد بحب على فتوة تعلم وتكروا من لبون نقرأت السيق وإسراءته وورقوا سبع الكي وهو تلك تسقوا لمدعني تموثنا وأتر إماما تمسقه كما يفوسوا ومعرم ونقلتهم ومبارات رفعتهم وكبر وموقس فصوم وأرعوا لما ناقص من قسوا معادم بهبرت من نبره وستقدام لردو يسموا تزعطوا وكما يجل ويقوم بعدين وكما يرد وعي لسان يترقم وعي كنانية زي دلوم يركبهم وسمعكم لا يهد زي تسعال وتسعالتهم لا يوم لما يمتهم لهم زياد بمئين وبقزياد تكسات وقزياد بارا تامرا وقزياد مبارات أمرات كما يتم يدوم أمقز فتكساتهم ويقبوا حبيهم كما يحسن لهم وبزع وباتي بهم مدانا لهم تكساتا ليقوتهم وسمعانا سبا حوركم من يكون وإمامكم موقوتم بحقياتكم وسبت لعل ود وقال ما هياو تأمروا كما أنا ووتوا وسبع أبيو اللوت اللي هو عند ميت مكيموت اللوكم سلوكم يانو هقولان فوتشين نهن من وامن ونلقوا نقراته زينة ونتقادل لعقبة تمت نبر لاينين ونفري فرين كبور زي دولة تفلتنا ونتمسك بالمقارات قال لتوالوا ومنكر تعاويل يفكروا على كبكابزة تجزي عالم على فطري وما سنتنا وانتهوا سقاهم ويأثروا يتقبوا فرد ويسرقوا بالواس واسنيو سانيو لو بابا لو يسموك على اللي نبغى معه واللي يتناقض بتونيا ويتميز ولا نصيره تنو ويهون وعيهم بتتناقض ويتأمل ويتمر لكن ما دمتهم ويتقابلوا لا فلسون بعضهم ويقبلوا لفصمة سمرات أسنات أولهم بكما يدلوا ويقبلوا كمسجد حويل على بيت الكريستيان لسنات على الزيابية كمسجد أمن رئيهم يسرقوا بألباسة لا بأسيس أسبايا كنتوا ولمني أي مروا يقبلوا وسبب اتنبوا نقرات مرخول اليوم يتهيئ لا سميتهم ويتحاكوا وانتم تودوا سمرهب تطلعوا ويحوروا سعبياتهم وتمسنا ولمن يكون زين اللوتو سبحان قصة آل عويلوا سبرهان ولتاكبهم تراكوت المدب تفوتش زين حول وفنته وتن
ونابر ماتت سرعاتنا قدما يصوب بنا عن كسرهم ويصفوا بنا من قلنا إلى ولطات ويتأكا ستمتي ودنا كمين تكذ لا يزعل بمقارنا أمن القوم كالمكزينة تنهيان فبتا وبرهان وتنهان لكم اليوم استقعنم لهوان فاسطهم وعليه ودنا فتدلوا مبلغ على في وفتوته وكل زيدل لهران دلوا نشأ يدلوا نشأ كمن يقتصادوا نقامنوا من ونتقسى مزرعة ونقول عن قسم هرتنا أملاكنا زلوتو سبحان كالعالم عالم أمين من تطنع ذاتي خلفا تعطوا زادهم قابوك عنه سبيت الصيام قدرت إذا سلوستو ساعة ما أنت لأنها سلوس ويسفلنا أريد داقم معراض شمنته وتبلعوا فالتقويكم نزيابنا أملاكم كأن تاتبغتي مدرس لذهبكم كتمسكن ويكم نزلوا من ذهبكم ذهبكم لله تزازات فردتاتم حقاقاتم زي محلاكم نزيابنا أملاكم كسوات كي تركسوات تنقوا تنزي تنقوكم قنا بليكم نسقوكم زبوات أبايت تسرعكم نستغمتكم وان أحاكم أباقعكم سسنا بروركم من واركم من كامس بزحالكم لأنكم كل دمام سواركة الشعوء ولبكم عبئي موتي كابقمسي كابيتا بارنس أوزاكم زيابير أملاكم ترسعوا ويخون بيت الملزمات من أنقر بيتات انزلوا ماي بزي قلوا أسامي قفحين لفرهم مدر بدام ونحكم كاب صنع كوحد ما ياسي أوتالكم مدر بدام أبوتاتكم ذي فتوهم منا أبلعكم زخا منتي أمود لا تخطبوا لكم إلو أي واردكم فتنكم بلبكم حذر هايلنا صنعتنا إدنان ذي خلو هابتي داس بلنا تقولوا تخانوا قناخ خمسي لومينة نبوتاتكم محل لهم كدان كغوهم هابتي هدلوا حيني ذهبكم سي نسيهم ونزيابين أملاكم ذكروا مكتبة بسيراك معراف كلته أقدم أملاخ من مخان حتى ودين زيابين كتقل تلاخين كا قزار سخان فتنا أدالو ونعون دينا غانغن كن بقديه تقم كآية تتهوى أبو زيابين تتقع كابو خطو آية تفلي عمودات علمي خدمها يخبرك أيو لغان النقر انت متقع تقبل له ولدته وين انت متحكى عقوسكن وركي بحوي يزفتن سالكان سبادما بوتن ولدتي يوم زفتن بإግዚአብሔር ተአመን عقزك أيو بغنع مقدي
شوكم تصفاد ما أبو قبر أتم كلهم نزيابير تفرهم عراتو قدريو تزبيوا كي تورقوا خابوا أي ترحاقوا أتم كلهم نزيابير تفرهم إمانوا حاسبهم كابرقز كذبوكم ميو أتم كلهم نزيابير تفرهم دلالما وحقوس عرات سناي هيابات كيبوكم كوابكم تصفى قبروا ماذا بدرس كليا لا بوينا لسانه على بركتهم يا نمسلو كلنا كريستيان أن يوصل لا تصل والسقوا وفرفروا مكربه وكي مقارون انت الباتي تلساميتهم انت زيب يزيد منه يا من الناس سمعنا وقالوا ولو منه تقسم مزرايتك وكان يبيت سمي تسموه ويتلبوه ورأيت رأيه ويتأمروا اسمه تقولون لبومه لازم تهير وانت تسر روات من يوم تبرس مر يوم ويأمروا سم يوم يلقوا وانتم سهل ولكم توبة من قص لقد تأمروا ولو جاوي ثيسة أمركم وبرته هايمانو وبسر وبسبكة وانجيل يسوع كرسم مدعانينا وعبيه هو لو كلهم ليس يفوج هنا وأنتم هذاكم مملكة الطاغوت لكم نفسكم منكم مسوايته ركسوكم وملأت الظلمات ومن تدمعكم استبرهن بأمان الدين يسوع كرسم وبطو أيمركم ولا هادوت أدم ذيابير أبوكم ولا سيان من قصور اسمة تمكم ومطوة وتنساهم مفتواتكم كما يسألنا يزي تولوا الله بهم كي يستربهم وأيتوتم من يكم هاتيات اسم بزوكم ودموكم تعملوا أن ذيابير يا وموتهم وعلوا أن تسرائيل وحبل يا منو تتحيد من قصة سميات وتطوها لا بالله يقبلوا تلقوا وأنتم سوكوا النولة قبيلة فريد ماتهم اسمه جاءكم فالنو تكات أبعاد أدوين وأنتم سيسمعوا وأرزقوا لبهم وتنسوا لا إله أتوا وين لك وعدوا ومهم لقاتوا بممات فأتوا بونا وسروا فمسرتوا أبوها ذاك قتلوا سبيت مال وعدي قتلوا وعدي قتلوا ولو راسي ومننوا ووقروا كما ابن انت مننوا وعندتهم وبدياكم يبيه بديا زي أمر تقني لي تبوسم مسمع انت ستون بركة الله ويعلم العالم عالم هيمنة أبو هيمنة قدس صحابه قدس أبو قدس سوليك أبازا زاغر الديابير أباي أنطوكيا بركة تطفل مسلين يدلون من كما مثل الديابير قال كما بطوك اليكتو للدتات أحدهم معاكم قديمون ولا ستابير مسكان عن نسل لدى زيت ركا وكالوا مداريم وعنوا قدس دنقل مريم من ركابي تبايت لدى زيت نقا ويت ركا ومثل تبعاتو نعمر كما قال سكاها كونوا حاضر ليلي وليناهو باينتينو نقصص نعمة دوقين ويفكروا كما هادوا ملا ويكما هادوا مسرافيا وشرويا الله وتتولدن الله يولا وهو تتلان كل سلطانا قايس وكل سم زي سم بزا عالم وزي مدو روي وري وتم لابو نفس كله وتم هلو العالم العالم بملوك وحتو من تزين زي بيه من تمنفس كله وتم نسم زياء ويبقم زنتو زتري بيردان بأمثال رب وورد دي بوال والو سوري اقال كمهاتيات بدا ولدم سماي وعدل وسكر سدنجل
ማርያም ቅድስት ዋህነ ጸሎት ምንያ ስጋ በምስጢረ ዘይት ረክቦ ዘይት ነገወ ነበረ ውስተ ከርሳን ተሳታ አውርሃ ወወቶ ተፈጠረ ሎቱ ስጋ ምንያ ዋኮ አብሃ ደረ ውስተ ከርሳ ከርሰ ድንግል ለተመኑ ይትፋለስ አብለከዊነ ወልደ አላ ወልደ ሀገረ ውስተ ከርሰ ዳሁ ወስምረተ መንፈስ ቅዱስ ማአቲ ይትስምረት ለስሉስ ቅዱስ ይትባሃል እስመ ካልኦ ፈጠሮ ሎቱ ከመ ይረስዮ ነችን መለኮት አላ ወእቱ ባሕቲቱ ተሰገወ فتأجز همامات السجان تأرباتي هاتيات الله ورقي هم هلا لماذا نتناسيج نتناسيج بقى إذا كنت لسول ساعة ما لسول زروانجا سمو بوزو كذي يبي فكر كوا سجابو من أولادي يرسالين كم درهم سجاب أقول يا تاتكنا فيها أنا حد لكم بيتكم بعد وياكم مصبر يبي ديارهم يوم ويتقتلوا مع يوم متوا إسرائيل بعفسي ورد مع ديارهم مع أبي ومرجمه هذا نقطات يوم كرسول مدعن متى وهم بهماتي وادعن النصلي من تزاتي بل وكل وقت مسراتون بس تزادا ومزيد قابو كان وست توصي النبي بركوته تقوم زين العالم على آمين وأنت نزرعي تبر وأنت نيهنا إتو قلقلا ويتعرف بيت أون ويت مها بعث اسمك دياري ريا واسمك كما قلت أنت تعرف كما هو حرب إبراهيم وناوي ديري يوم دياري كما باقي وسرعان كما هو إبراهيم أفكر طاعت وسيمة وكبتا وأضرب لك ناني وانسمو ذنبه وأضرب حسار وكرو الوطن نفسه زيت من هدمو إتابه ومسواءتي هم صور ذنب عنوا أتوهم يتزرع وسمروه يتزرعتي سنبن جاكم وتزرعتو قلوبنا يسمى المسير كنتم هو الذي أسعيد وكما أسلمت تصبوا يصبر باكين بينه ناويت تكلوا وأنت النبي وقصدكم وأنا المتوى الإفريق وإسرائيلني إليك من اسم يزيد سموه إفريق ولوكس إسرائيل ويمرقوا لهم كما يقولوا أملاكم مسلم فسبوا لا يوموا وكل منتصر يمرون جاو عاصم لا سوت انتك المقط وديكم مسرع وفريم بجزع يوم ويدو يهودان مثل يوم مثل آدم دوا بعض ويهوي السطوة لزيامي ويركبوا اسمع لكم اسمع له ولو زيامه تناكروا وكما ولد النشيب وناوي زي والله ناكو لا رسم هيمنة تابو وكالب يزندو دكي وفل ولك أباسا بوتا برو هيمنة لسرا وحدو تولى كما سمن دنجل وكل النزمل وكل درود زيان بلا حتى باكتا سبب رطع فعلى نشيب من تواتر يتبارك بيلاوي وبالنهي وكابي بيتضط الرط يكوا باسا دلسكندريا كدلون نابت مايكل هواي مريم نبا وقص لبك متاهاد تاهاد ديابت ألو أنdawi مرقو تاكس مكران نبن لنس نگر سمجو بسناي جنس تاون عمل تدسدو فتلون هن نبيس مسمايتات كو إنمو فلسمان هاري لومو كلو مامات
سبب فقدوا قل سنة وطروا قلهم وعقبوا هاي معناته نوسو أكيد يا سمرو لك دين كرسو ويدي سوى زادو تواسو منقلين انت يبلو بنو أماتو سوى أمهاتينو كدسا وعيومو بيسا وسبي أسر ومو بسناسلم أمنا سوى بنو ركبا نفساتيو بزنتو كلهم سلسقا أو نفساتينا أدو يا بيسا وتمت راباسيت ونهن النبل لانتي أمك من مانتو يوتن همام سقا ويركبا زنتو كنانيا أبيا وسبيا وسعن انت يبدا ما تبه اللاوية بعدين نفسونا في اللاته بانت زي توقف ما مسكان هنا وصون نقرأ السلوك أول نبلي يعدقون وزعات بعدين ما مسكان زعم وسكاني يكون ذكران الله الذي أموت انتني يكون تمهد اللاته وتكم يتبع اسم اللاوية ملوك هم أو هذا سلسقات كمن بابا كمن بابا يود ونبابا رسيان لن أسرتا فالفنة المتو ويفتن من اسمك على تعقص ما تسقاه كما زلوتو بحثيتو انزي حب فملوكتو انزي وطن سقاه وهمان بركتو من لولوم مهراني هالمزيد على معلم من تناسي نما غني
ስንዎቼ ለእግዚእነ ኩልክሙ አብያተ ክርስቲያናት ከመዘ አግበሮም ሎሪት ወለነቢያት በወንጌለ መንግሥት እንዘ ይብሉ ክርስቶስ ወዳዊት አሜን አሜን እምለክሙ እስካነ ያህልል ሰማይ ወምድር የውጣ ዳቲር መታ ዋቲ ትስረታ ይተዓልፍ ኦሪት ወነቢያት እስከ ሰብአ ኩሉ ይትገበር ወይከውን ይእብየ እግዚእ ዘዕብራይስጥ ልሳን በወንጌለ ማቴዎስ ብርሃን ዘእምብርሃን በሐዋር ሃሌሉያ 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 ስንዎቼ ለእግዚእነ ኩልክሙ አብያተ ክርስቲያናት ከመዘ አገሮም ሎሪት ወለነቢያት ወንጌለ መንግሥት እንዘ ይብሉ ክርስቶስ ወልደ ዳዊት አሜን አሜን እምለክሙ እስካነ ያህልል ሰማይ ወምድር የውጣ ዳቲር መታ ዋቲ ትስረታ ይተዓልፍ ኦሪት ወነቢያት እስከ ሰብአ ኩሉ ይትገበር ወይከውን ይእብየ እግዚእ ዘዕብራይስጥ ልሳን በወንጌለ ማቴዎስ ብርሃን ዘእምብርሃን ለከ ኃይል ክብር ወስብሐት ዘእስከ ለዓለም አማኑኤል አምላኬ ለከ ኃይል ክብር ወስብሐት አማኑኤል አምላኬ ለከ ኃይል ክብር ወስብሐት ዘእስከ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት ዘእስከ ለዓለም ሰማያት ይቀደስ
መንግሥትከ ትንሣኤ መንግሥትከ ይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በከመ በሰማይ ከማሁ በምድር ሲሳየነ ሲሳየነ ዕለትነ ሀበነ ዕለትነ ሀበነ ዮም ድግለነ ድግለነ አነ ወጌጋየነ አነሳነ ወጌጋየነ እነኒን ድግ ከመ ንሕነኒ ንህድግ ዘአበሰለ ለዘአበሰ ለነ ታብአነ እግዚኦ ውስተ ኢታብአነ እግዚኦ ውስተ መንሱት አላ አድኅነነ አላ አድኅነነ ወባልሐነ ወባልሐነ ኩሉ እኩይ እምኩሉ እኩይ መዚአከ መዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ለዓለመ ዓለም ለከ ኃይል ክብር ወስብሐት ወዘእስከ ለዓለም ለከ ኃይል ክብር ወስብሐት ወዘእስከ ለዓለም አማኑኤል አምላኬ ለከ ኃይል ክብር ወስብሐት ወዘእስከ ለዓለም አማኑኤል አምላኬ ለከ ኃይል ክብር ወስብሐት ወዘእስከ ኦ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም ኃይልየ ወፀወንየ ውእቱ እግዚእ ወፀወንየ ውእቱ እግዚእ ቆምከኒ ረዳእየ ቆምከኒ ረዳእየ ልባኮቴ ባጎት አቡነ አቡነ ዘበሰማያት ይትቀደስ ስምከ በሰማያት ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ ሲሳየነ ዘለለ ዕለትነ ሀበነ ዮም ዘለለ ዕለትነ ሀበነ ዮም ድግለነ ድግለነ ሳነ ወጌጋየነ በሳነ ወጌጋየነ ከመ ንሕነኒ ንህድግ ከመኒነኒን ድል ለዘአበሰ ለነ ዘአንበሰለ ኢታብአነ እግዚኦ ውስተ መንሱት ኢታብአነ እግዚኦ ውስተ መንሱት አላ አድኅነነ አላ አድኅነነ ወባልሐነ ወባልሐነ እምኩሉ እኩይ እምኩሉ እኩይ እስመ ዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት
ወዘሰላም ኃይለ ገብር ወስብሐት ወዘስከራም አማኑኤል አምላኪነ ለከ ኃይል ግብር ወስብሐት አማኑኤል አምላኪነ ለከ ኃይለ ገብር ወስብሐት ወዘስከራም ኢየሱስ ክርስቶስ ለከ ኃይል ግብር ወስብሐት ወዘሰላም ኢየሱስ ክርስቶስ ለከ ኃይለ ገብር ወስብሐት ወዘስከራም ሰማያት ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በሰማይ ከማሁ በሰማይ ከማሁ በምድር ሲሳየነ ሲሳየነ ዕለትነ ሀበነ ዘለለ ዕለትነ ሀበነ ዮም ድግለነ ድግለነ አበሳነ ወጌጋየ አበሳነ ወጌጋየ ከመንነኒ ንድግ ተመንነኒ ንድግ ለዘአበሰ ለዘአበሰ ለነ ታብአነ እግዚኦ ውስተ አድኅነ ውስተ መንሱ አድኅነነ አለ አድኅነነ ወባልሐነ ሁሉ እኮይ ወሎ እኮይ እስመዚአከ ሲአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም ለከ ኃይል ገብር ወስብሐት ወዘእስከለዓለም ከኃይል ግብር ወስብሐት ወዘሰላም አማኑኤል አምላኪነ ለከ ኃይል ገብር ወስብሐት ወዘእስከለዓለም አማኑኤል አምላኪነ ለከ ኃይል ግብር ወስብሐት ኢየሱስ ክርስቶስ ለከ ኃይል ገብር ወስብሐት ወዘእስከለዓለም ኢየሱስ ክርስቶስ ለከ ኃይል ግብር ወስብሐት ወዘሰላም ኃይል ወፀወነየ ውእቱ እግዚእ ተወንየ ውእቱ እግዚእ መኮንከኒ ረዳእየ ኮንከኒ ረዳእየ ልባኮቴ እባኮ አቡነ አቡነ ዘበሰማያት ይትቀደስ ስምከ በሰማያት ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ ሲሳየነ ዘለለ ዕለትነ
አበናዮ ለዕለትነ ሀበነዮ ድግለነ ድግለነ አበሳነ ወጌጋየ አበሳነ ወጌጋየ ተመንነኒነ ይደገ ተመንነኒነ ድግ በዛበሰለነ ዘአበሰለ ኢታብአነ እግዚኦ ሰመንሱ ኢታብአነ እግዚኦ ዘንቱ አላ አድነነ አላ አድኅነነ ወባልሐነ ወባልሐነ እምኩሉ እኩይ እምኩሉ እኩይ መዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም ከኃይል ክብር ወስብሐት ወዘዘላለም ለኃይል ግብር ወስብሐት ወዘእስከ ለዓለም አማኑኤል አምላኬ ለከ ኃይል ክብር ወስብሐት አማኑኤል አምላክ ለከ ኃይል ግብር ወስብሐት ወዘእስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ኃይል ውእቱ እግዚእ ወፀወነየ ውእቱ እግዚእ ኮንከኒ ረዳእየ ኮንከኒ ረዳእየ ባኮቴ ልባጎቴ አቡነ አቡነ ሰማያት ይትቀደስ ስምከ ዘበሰማያት ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ ሲሳየነ ዘለለ ዕለትነ ሀበነ ዘለለ ዕለትነ ሀበነ ድግለነ ድግለነ አበሳነ ወጌጋየ አበሳነ ወጌጋየ ከመንህነኒን ድግ ከመንህነኒን ይድግ ዘአበሰለ ለዘአበሰለም ኢታብአነ እግዚኦ ሰምዐ ታብአነ እግዚኦ መንሱ አላ አድኅነነ አላ አድኅነነ ወባልሐነ ወባልሐነ እምኩሉ እኩይ እምኩሉ እኩይ በዚአከ በዚአከ ይእቲ መንግሥት መንግሥት ኃይል ወስብሐት ኃይል ወስብሐት ለዓለመ ለዓለመ ዓለም ለከ ኃይል ግብር ወስብሐት ወዘእስከ ለዓለም ለከ ኃይል ክብር ወስብሐት ወዘእስከ አማኑኤል አምላክ ለከ ኃይል ግብር ወስብሐት ወዘእስከ ለዓለም አማኑኤል አምላኬ ለከ ኃይል ክብር ወስብሐት ወዘእስከ ኢየሱስ ክርስቶስ ለከ ኃይል ግብር
ስብሐት ወዘስከ ኢየሱስ ክርስቶስ ለከ ኃይል ግብር ወስብሐት ወዘላለዓለም ወለከ ይደሉ አቆቴቶ እግዚእ
ኢየሱስ ለዓለመ ዓለም ለአምላክ ይደሉ ክብር ወስብሐት ወዘዝከ ለዓለም ለስሉስ ይደሉ ክብር ወስብሐት ወዘዝከ ለዓለም ለማየዊ ይደሉ ክብር ወስብሐት ወዘዝከ ለዓለም ለእበዮ ይደሉ ክብር ወስብሐት ወዘዝከ ለዓለም ለእዘዞ ይደሉ ክብር ወስብሐት ወዘዝከ ለዓለም ለመንግሥቱ ይደሉ ክብር ወስብሐት ወዘዝከ ለዓለም ለስልጣኑ ይደሉ ክብር ወስብሐት ወዘዝከ ለዓለም ለምስጋናሁ ይደሉ ክብር ወስብሐት ወዘዝከ ለዓለም ለኢየሱስ ይደሉ ክብር ወስብሐት ወዘዝከ ለዓለም ለክርስቶስ ይደሉ ክብር ወስብሐት ወዘዝከ ለዓለም ለሕማሙ ይደሉ ክብር ወስብሐት ወዘዝከ ለዓለም ስብሐት ወለከ ይደሉ አኮቴቶ ኢየሱስ ክርስቶስ ለዓለመ ለስሉስ ይደሉ ክብር ወስብሐት ወዘዝከ ለእበዮ ይደሉ ክብር ወስብሐት ወዘዝከ ለመንግሥቱ ይደሉ ክብር ወስብሐት ወዘዝከ ለዓለም ለምስጋናሁ ይደሉ ክብር ወስብሐት ወዘዝከ ለክርስቶስ ይደሉ ክብር ወስብሐት ወዘዝከ ለዓለም ለከ ይደሉ ስብሐት ወለከ ይደሉ አኮቴቶ ኢየሱስ ክርስቶስ ለዓለመ ዓለም Isso.
ሃይማኖተ አበው ወካይቤ ይቤ ዝንቱ ቅዱስ ቴዎፍሎስ ሊቀ ጳጳሳት በውስተ አህጉረ ሃይማኖት ለእስራ ወአሐዱ ተወልደ ከመ ሰብእ እምድንግል ወኮነነ ዘመድ ወኩሉ ግብር ዘዚአን እንበለ ኃጢአት ባጢታ ሰበበ በአርአያ ነችር ወመንክር ወአስተርእዮቱ ባረከ ዲበ ህላዌ ወጓለ እመሕያው ወካበይ ቤው ቅዱስ ቄርሎስ ሊቀ ጳጳሳት ዘእስክንድርያ ይደሉ እነና በጽር ማእከለ ጉባኤ ንመሪረ ንባብ ወግዙፈ ልብ ከመ ተአሐዝ እግዚአብሔር ቃል ወህላዌ መለኮት ተአገሰ መከራ ንብል ዘንተ ነገረ ከመዝ በሰናይ ትምህርት ሩታ ወነአምሮ ትእቀለ ዝንቱ ፍጥኖ ንሕነ ንቤ እስመ ሰማዕታት ከዊኖም ፍጹማን አርአዩ ሎሙ ኩሎ ሕማማተ ሰበፈቆዱ ገድለ ሰናይ ወጸሩ ገድሎሙ ወአቀባ ሃይማኖተ ወነሱ አኪለ ዘያሰምረ ለእግዚእነ ኢየሱስ ለእግዚእነ ክርስቶስ ወይዜኒ ሰበይ የእዛዱ ተዋስኦ መንገሌን እንዘይሉ ቦኖ አመመቶሩ ስጋሆሙ በሐጺን ለቅዱሳን ዋይዎሙ በእሳ ወሰበ አሰርዎሙ በሰናስል አመነስዎሙ ቦኖ ረከባ ነፍሳትዮም ዘንተ ኩሎ ምስለ ስጋ አው ነፍሳቲና አዲ ወያ በእሳ ወተመትራ በአሲፍት ወነን እንብን በእንዲያም ከመማንት ወፅ ምህማመ ስጋ ወይ ረከባ ዘንተ ኩነኔ አብየ ወሰበያ ወሳንን ዘይብል መስማንቱ በላ ወደ ባህቲ ሆን ይነሳ ሂዳበን ተዘይተወከብ ህማመ ስጋ ነን አወሶ ነገረ ጽዱቅ ወንብል ይናሃድጎን ወፀአተ ባቲተም ህማመ ስጋ ማተሐመ ወስጋኒ ይኮነ ስጋላ አላ ዘዚአሁሙ ዝንቱኒ ይኮነ ትምህርት ወፅእልት ወከመ ይትበዓል እስመ ህላዌ መለኮት ሐመ አው ተአሐዝ ለስጋ ዘከመ ንባባዩ ወንባበ ርስአን ለነሰ ዘይፈደፍ ትምህርትን ወሂሩትን ንእመን እስመ ቃለ ተአገስ ህማማተ ስጋሁ ከመ ዘለቱ ባቲቱ ዘይአምም መለኮቱ ወዘይወጥም ስጋ ወህማም በረከቶም ለሉም መማርቃሉ ለዓለመ ዓለም አሜን። ታምራት ያለ ዝድን ሊማር የሆናል ይጥሎ ተበርክታ ያንም ስለው ብነስ በክርስቲያን ስምዎቸ ዘከማ ዳነታ ለከነናው ትምልና አው አለው ታቲ ቢሲ ማንስ መኳንንት ዘሮሜ ወመጣን በሌሊት ትንሣኤ ወፈቀደ ተባሃበ መቃብር የለዚነ ኢየሱስ ክርስቶስ ፈጣሪ ሁሉ ዓለም በሆኑ ወሰበብ ቀርበ ሀበሆት ረከበት ታግዘትነ ቅድስት ድንግል በክሌ ማርያም ወላዲተ አምላክ ገጸ በገጽ ወትቤላ ኢትባይ ሀበዝ ሆት እስሜ አመንቺ ሃይማኖት ተፈጸመ በቅድስት ቤተክርስቲያን ሐዋርያት እስመ ከናናዊት አንቲ ወአምነ በጊዜው ተመጠወ ስጋው ወደመ ለክርስቶስ ወሰብያ ወአታበ መቃብር ወአልቦ ዘከልአ ርኢቸ ባጋ ምስጢሩ ለእግዚአብሔር ለተታረይ ወሰድ ጾአተ ወንጌሉ ቅዱስ ሰብ ህጎ ዘይየብስ ዘክም የሚጠጣ ለከናናዊ ውስጥ ሃይማኖት ያጽናሃታ አተ ዕለተ አላ አባታ ውስተ መቃብረ ወልዳ ቅድስት ከመትትሜጦ ማደይ ወስጋው ወደመ ክርስቶስ እግዚእነ ለስርየተ ኃጢአት ሊያፈጥንቼ አትን ዘከመት ኢለሃብያ ከመትሜጦ ፍኖተ ስሕተት ወትመርሖ ፍኖተ መንግሥተ ሰማያት አበይ በውፅ ጻድቃን በትብስት ሎታ በርከት ለዓለም አንተ አምር መንክር ገብረ ዲኖ አምላክን መድኃኒነ ኢየሱስ ክርስቶስ ዘከመ ነገሮም ለአርዳኢሁ ምጽአቶ ገብተው በእንተዚህ ታየዩ ስርዓተ መከራ ወይ መቆም ዋመሃቸ ሳሉ ያነ ዝኔነ ለዓለም ማለት ተአቀቦ አሃብየም ዘይመጽእ ላዕሌኩም መድኃኒነ ወዓላ አእምሮ እስማሚሃ ይመጽእ ጽርየተ ወንትፈታ እሚሃ ብዝሃኒ ክህድድ ምነምዳብዬ ወትካዘይ በጾሙ ንህቆ ንዋ ማሃቸት ወአብሮ ማሃቱ ይኩም ወአሰዳሉ ንዋይ መልአ ወመጥዮ መርአዊ ይርከብኩምን ዘይደልዎን አንትሙ ለመርአዊ ተሳየጡ ለኩም ቅባ በእንተ ማኅቶሙ ይኩሙ
سميت أمر ذي مثمر أوي بساعة الليل قوة يتنمو نوها كما يمتع سراكي ويبرد أبياتكم ويحدكم لأن داعي تكوننوا يتكونوا كما يتكونن ما يمروا كما يمتع دعالي موعد يعمل بيه وبعضهم يرسين فطنا كما كبور يتتلوا وهم ويتبدل ومس ويتهلوا سميه أديه لو تلزيك سميه أنا هيك دوبك ما ملاك أما نبر إذا من برك بريا وسبعاتي وعديك دوبك ما أبيه كما يعمروا أنا وبكر من كله قال ما هي أمان لكم كما يركبا ساعة صدام وقمرا مسيك لني وزوج الناس ما تياب أنت سميه أنا برو مثل براني ويرسيو مثل سبعة اللاية بوزوز ومتى أنت سميه بفكرية ويرسيو يسر لا لدمنا ثم يتقبلني عملة دين وعمل مثل كل يعني متان يتقبلوا وملائكة ويصوروا بوزوز ومتى أكيد تزادي اسمه يبدي سجاوا أنك من يهوه بلاغ من علي دور رسيتا ما عايزم كيو ما يخوص اللدو ياموتو ثم تمن تسميه اسمه رسيو من أغانندو يقويم من يهو ديواجم كيو يتعنزا أبيات كريستيانياتية كما يسبب سميه بوستيتون كله ذي عمل بيه ويسنى بهايمانوت يتحقل بزلفون عالم رضي المزيل عالم عالم المونجة أملاكي وردعي وتويكل وتسمو وطيب على المسجد ناويد نقل مدنقل ونجل ذلوكا وقر ساكم يتعبد لبكم بملي أو بسطة وبفقه وبحبه ومنبت وتبصعكم يتي لقيت كما مسجد تورد وكله من لينبر بمد تقو انك وكله كثير كما تقالوا أمسط وبطلتكم من نفسنتو كله زي مثل وتقوى ممكن يهون اللغة على مهيا وكل معاتا يميها بمقرأ وليلة وطر وبيت وصدر الزيت وسمو اليوان اليوان وكل هذه يقيس وحبيه سمقرأ وأنسمه قالوا ترونجل دين بسدوس ساعة الإنسان كما قال يسرع يقبل من هذه تفوز لا يفوز كرسوس أملاكي باسم ببزاء مبلغ وكبر الموي وورا هايلا مسقا وكابا علوي علماوي تمت العلم يسيج ذات وتسلم لاي ملاي اليوم راتب بيا اسمه يعني نقول نفسه كي ويتهكى هنا تمدعي ويمت لاي اليوم كنا موتا كما مسجد تقولنا لأن يوم تقول أنتم هينك وقبر فريا زي دولة سنكو ناس ولأن ساعة كما تقول ممكن يهون ما كنا يسمى مدهن وقلنا مهرم لهذ المكرا بمكرا ويلي تسير وما كان ربطه استدبر الزيت وما تي متري يرسال ويقيسو هابيهم كلهم هذي يسموه تمرتاتين ومرات ميروتات ومكليوت اللي يسموه تمرتاتين يقيسو عبنك ويسوتي من يوم آياتهم بكر ميبيا مسامته سمع كنا بنت مساعته اسمه تمبلي زي ماسن زي سياسي لو كله زي أمن وتكل سب مدعني مسا وحمل وبعد وبإمامات يواد عننا متى ساعة اللي رسول زي النبأ وهذا النبي بركاتهم زي العالم عالم ذروا لكم وتلقوا ردوا فريه ومهرد وأعطوا لكم معطات بمرسول الذي أبيض سكيبت ما يرسلكم لا من تتأكلوا عمتها وتقسموا عطيات وتولوا في اليوم موت اسمه توكلكم مسرق اللاتي كإفريم ووزها سراويتك ويتنسى أمك لا لهذبك ويودوك كله على فاتيك كما لتسلما بيت أروبيئين ومعلق آتن ونوتو أملا لولدا كما هو أقبركم بيت إسرائيل وانتهت ياتكم بسرعين تحول نفس إسرائيل
اسم الطعن وإسرائيل اسم أنا أفكركم قلت قواكم ولا هدي وكما قواكم وكما عرفوكم رعاكم إني منتصص شوف لبالي ولا قلوا فوق عطنوا الموين زياد ميت مكرم ولا هذا ويميت اللي نعم لهذا ويا شو من مكرم ولا ملاته مكرم سلك زياد لا لم أديه لنا وهلنا نقول لا تولد من جد هو يقرموا لا تيجلوا عدو فريساو كم يمسح أبي هو بارته ولا فرق وريو فريساو أنكر اسمه تحاسبه اليوم المسيح ويقولوا زي يسوع أنتم سفريساو يعني زينت أبو نسوا ولا سوا ولا تعلني ولا كل نوع وأنت وسملوا هاي لو أكيد أو أبدان أكون فترة أنت أفعى وأنت وسني فترة وعطوا لي فكر السحابون متواتر وكل نتاعي كونكم عليه لكم صحابوا فريساوان لتابعوا أسرات اليهود أحزاب ولا أتام لكل حمالات وتتوروا لا تربوا لا تسيد ولا فكر ذياب وزن تنيرتو تقبروا ولا وزوتني تعدوا عليه لكم صحابوا وفريساويان مدلوان اسمه تفقروا النبي لفتصم بوسع عبادات وتعموا ذو سمسياتا ورسم الفاقا وسم ساعات عليه لكم صحابوا وفريساو مدلوان اسمه أنتم كم مقابل زيتاوك ينتبس سبا ولا يليه يأمروا وأفصاحاتهم صحابوا صحابتا ويقول لك زيتم رجعان هيد السيئين ويقول لكم صحابة حقر أجل لكم اسمه تاوروا ولا تاوروا لا سبت ولا لكم سيت لكم فهاتي أصواتكم تقلوا تصلوا أجل لكم صحابة فريساو يسمى تعنون مقابرهم للنبيات لأبويكم وقتلكم وهم أدمكم وهم مقارب لأبويكم ولا لكم وسمعتم اسمه منتم قتلوا أنتم تعنون مقابرهم وأنت زنتم تبيت فبيقول لك ذيابين أو أنا في النوابي هابيهم نبيات وأوالي وقتلوا من هو يسدلوا كما يتقبلهم فانتدم كل نبيات تتكون مفترة آدم ذاتي تولد عندما بين تعدل لما زكريا قتلوا بما كان بيت المقدس ومسوا أول لكم وتحسسوا ويتبيك لوا لذاتي تؤدي لكم تعدوا هكذا وفريساويان سمت نصو مراوت الصدق وامرو تعبوا لكم يتبووا ولا اللي يبوتك اللي هو مبوي عدل وانجل وتساتو ساتت لسلو ساتمو هذا مسلسل معلوم امروتو بزها نويا من وسيء سنك منكم دلوانا أقول سباتين فاتو الله بالو أبين كذا وسبا أنكر فريساوي سألو كم يبلا أبي هو سواري أنت يبل بس لما تأهرو ويثبت تتناقلم اليوم ليك ما يمرأ كلهم من ما كنتم أنتم فريساوي أنتم توهم لتوا ولا كساكوس ووسطهم سملو وكي ومس وأنطع مذهب مرت فتاة تلك وكله ينزل لكم هنا يكابل لأنه كن إلا مرت لا إلا سمد وقال ما يابل وضرب ديابي سلاتين ونساتين ننزل نورود حتى وان كله هاتيا كل سمد عن مزا وهم بها بما ما ديواد عنن أشتوك وهذا ساعة لذا سلوك لابد نبي بركتهم إلى عالم عالم أمين السوى لو يهود هاي نفسكم ميتندد بساب بيت يسيوت واللهم ويهاتوا زيادة فلهم وساتهم لبيت إسرائيل زيابين زي نبر وسماي ويعمل فتح وسمر زي قبل كله وأسرات ويما يطول برام من قبل ما يسد ويعتلم كما الذي ويسوى لما يبعل ويكوى وستأجس الملك زياب يرك زي وكله يملك
سمو لأنس قد قاتل لا إله إلا الله ويمت سار لا إله أسوان موت قالوا لجس سوم واسقروا قال ويكروا رأس النيان ونسائكم اليان وعليهم وعليكم أبيات سنات عنز ويتنبروا وسيطروا وتتكلوا وين مفتوح ويستيوا ولا وينكم أسمريكم وزاد ياتكم أبيه جايكم تعدون تايدوا هذا الصدق وتنصب بيزا وتأكلوا ولا ندم وسفنوت فأنت زدتم تبيبان يرم ميت أمير اسمكم واليوم رسول سنة وعقوب فيها كما تنهيوا كما عدلوا دياب يملكم ذا كله يملن اسمه عدل واحد دياب سمع إسرائيل كما ابن اسمك في وانجل مالكوا وانت سيئت ويت سعر يا امرأي ملا سماي وي ونزل ملا أباتي تقوكو تقوى صلي سميت أمر ما تيمت قديو سما كما بيسي زي نقوي عدل يقو ويهوم قبرهم لا قدي ولا لا حدو من يوم ويزوم لا تعوي كما يتقع تقول انك اسميت امر ما زي متبع البيت المهين سركو مهين من فقلين مهين نزيين قدروا مهين طبيعين تاكم قلت ويركبكم انت تنوم ونعوم لكم لكلكم تقول واسكسني والفاسقة بألم تسلوا وحسسوا لي كانوا وصعبوا إثما نيوا ويحلوا ويقتلوا ويبيباكوا وبقى كما يتحول طالبا تتنازعتي وكل سرعة كما قدام تزاد ويتقابوا كانوا لا تسول زينا قولوا طلب ما كما تسمى لا تسوني بزينا ويبن ملايين نسول وصالوا سوراي دوته ولده إسلام رجل وذاتي ووضوا وهروا مبرافين ووضوا مستقدامة دسينا وحضروا هي منبرة دبروا ومسيح عرقوا دبروا بذيابين وطووا بذيابين ومسيح مديبا دبروا ويبينوا بلهم لبيت آيكوا وسيح وملوا لدسها وأنتم مريكم باتنوا قبركم لقد وقبركم وملقد ونسائكم ومكمكم وزاوا أفلوكم حبيه ويدين لما سمايكم لك عليه وأكبكم تزادي وتكونني هزوا وصلتم من كل واحد سمسدياي تقولون تعملوا وأنتم تكونون له من قصر الله سوى لي توهزوا سمسرنا ذلك علي ديوم لولد إسرائيل وموتوا مسيح وطوالي كانت هيد ويديوم كله قال ذات زوج زيابين وعوصوا ذا كله ذات ذنك زيابين نقوم نسميه وعيرد مسيح قال هيد هذا عمل زيابين زي يوم صادق ربطهم إلى عالم عالم وإذا تناقل يوم تسلطوا وإذا عسى مرفوكا ميليه وتزلفا وكبر وكبر يهولا اليوان وقريني زي إساياس نبي بركته تكون مسلمة لعلم عالم تنبيت إساياس معراف إسلام شعتن كاب بغري شدشة صداع إسلام سلسلة እግዚአብሔር በይታ ሰራዊት ነጎድጓድን من دغداء مدرن بقطع حمامن هوولان حاتفن بزبالة حالات تحاون كناق فكي كمتي وشعو اتوم بعليقي بعلي مسوي أملاق تنسو كلهم أعزاب اتوم نآكن ارجفن
زوجون زوجون كلهم كم حلم راين ليتن كتفوا يوم نتوم نعافي نمباتيون زوجو في كلهم عذاب كم تيتمو بحلمو زبلع كناخر تراكب بنكح كم تيتمو بحلمو ستي كناخر بصنعتي نفسه زتنسق كخونو يوم تدنقون تقرمون زرعيون عوراتن كونو نبيت كيستهم سخروا ذا سكر مستر كيستهم سنكر كربلو زيادير منفس كبيت دكاس كعولكم نتوم أعين تهزبي زقونو نبيات دفنهم بتوم نتوم سبراي زقونو مرح تهزبقا أعمتهم ترقوم كل رأي كم كالات فتوم مصحف كسوركم إيو نحاد نباب زفلت انكاس كأزي أمبرنا إلكم انتهاكمو نسو حتم إيومو كم بوا يكون اللين إيو إلوكم اللس إيو نحاد نباب زي فلت انكاس اسكا أزي أمبر إلكم انتهاكمو نسون نباب يفلتني إلوكم اللس إيو زيادة كهزب زي بافو يملقني وخنافرو يخبرني لبوغنا كباير حقيو نعي كهابتي زتمارو باهلي سب غيرهم إيوم دخبروني زلو سلازي نتهز بزي نبتون أكي كقولو تلج زبلون كلهم كتالتو إيوم زياهير نتوم بحصوت كم بحصوت سمساب زتلمون عمتانياتات كم زي كتوعو زقابرون صادق فتحي كيركب زحسون كاتنتهم إيو سلازي نتين أبراهام مستوجهو زياهير نبيت إسرائيل دقيم سيزبي أي كحفرون قومون أيكتسلمون إيو نتوم أنا زهبكم دكوهم مسريكم كا أنا تقدسنا إسرائيل أملا مهانك سوالتو يقوم تتخبرون أكد ميكا بفرهادو كتبلون يقوم عيسو أمرو كرقبو نتوم مقروم نمتخا تعبشون مهارو إيوم يبلادو تنبيت إساياس معراق إسران شمونتن كافلغي عصر شدشك ساب إسران شدشك ስለዚህ እግዚአብሔር አምላክ እንዲህ ብላለሁ እነሆ አብጽዮን እንመሰረት ጽኑዕ እምኒ ድልዱል ዝመሰረቱ ክቡር እምኒ ኩርናዕ እንብር ኣለኹ እቲ ዝኣምን ኣይክህወቕን እዩ ናይቲ መሰረት ማዕጠኒ ፍትሒ መለክዒኡ ኸኣ ጽድቂ ክኸውን እዩ ነቲ መጠጊዒ ጌርኩም ዘለኹም ሓሶት ብርቱዕ በረድ ነቲ መኸወሊ ጌርኩምዎ ዘለኹም وحيز كدمسسو إيو إتي مسموت زتعطاتهم كيران كنتو خون إتي مسعد موتات زتوعاكم وعلكا أيتتسأل عن إيو معات كم دمتاسو وحسكوينو كمت إيو سراري بوفت فاكم إيو نبو دقاقيما كتشنقكم إيه ليتن معلتن كا صوركم نسوخ خون إيو كابدياغير زمتس ملفتي كلو رعدي كم صالكم إيو شعو كمتي عرات حاتيرو مصفح السعنة نتلاهو نيشو مدربتا السعنة سبكون لهم እግዚአብሔር ነቲ ምስጢራዊ ዕዮው ምእንቲ ክገብሩ ነቲ ጋሻ ዝኾነ ተግባሩ ምእንቲ ክፍፅምሲ ከምቲ ኣብ እምባ ኣራጺምን ኣብ ለሰ ጊብዖንን ዝተዋግኦ ክዋጋእ እዩ ጥፋት ኣብ ልዕሊ ኩላ ምድሪ ተመዲቡ ከም ዘሎ ካብ እግዚአብሔር ጎይታ ሰራዊት ሰሚዐ ኣለኹ እሞ ማእሰርትኹም ከይጸንዕሲ ደጊም በቲ ዝህበኩም ዘለኹ መጠንቀቕታ ኣይተላግፁ ጽን በሉ ድምፀይ ስምዑ ኣስተውሉ ዘረባይ ድማ ስምዑ ክዘርእ ኢሉ ኩሉ መዓልቲ ንግራቱ ዝሓርስ ዝባሩን ዝጉልጉልን ሓረስታይ የልዎን ንግራቱ ምሳጣጥሖ ሰሰግን ከሙንን ይዘርእ ስርናይን ስገምን ድማ ብወገኑ ይዘርእ ንኢግውን ኣብ ወሰን ወሰኑ ይዘርእ ኣምላኽ ሚሮ እዩ እሞ ዕዮ ማሕረስ ይፈልጥ እዩ
ምሳሌያተ ሰሎሞን በረከተ አምላኩ ትኩን ምስጋና ለዓለም ዓለም መጽሐፈ ምሳሌ ምዕራፍ 6 ካብ ቁጥሪ 21 ክሳብ 36 ኩሉ ግዜ ኣብ ልብኻ ዕቆሮ ካባኻ እውን ኣይትፍለዮ ንሱ ክትኸይድ ከለኻ ይመርሓካ ክትድቅስ ከለኻ ይሕልወካ ምስ ነቕሓኻ ከዓ ይመኽረካ ትእዛዝ ወለዲ መብራህቲ እዩ ተግሳጾም ከዓ ብርሃን እዩ ነቲ ዝህቦ ማዕረምታ ድማ መገዲ ህይወት እዩ እዚ ካብታ እክይቲ ሰበይቲ ካብታ ልዙብ ዝመልሓሳ ኣመንዝራ ክባልሃካ እዩ ንፅባቐኻ ብልብኻ ኣይትመነዮ ብቆላሕትኻ እውን ኣይትዘርፈካ ኣመንዝራ ሰበይቲ ብዋጋ ሓንቲ እንጌራ እያ እትግዛእ ዘማዊት ሰበይቲ ግና ገዛእ ህይወትካ እያ እተጥፋእካ ሓዊ ዝሓቆፈ ሰብዶ ኣይነድድን እዩ ኣብ ልዕሊ ባህሪ ዝኸደ ሰብከ ኣጋሩ ዶ ኣይሓርርን እዩ ምስ ሰበይቲ ብፃዩ ዝዝሙ ከዓ ከምኡ እዩ ከምዚ ዝገብር ከይተቐፅዐ ከቶ ኣይተርፍን እዩ ሰራቂ ጠምዩ ክዕንግል ኢሉ እንተሰረቐ ሰብ ኣይንዕቆን እዩ እንተተታሓዘ ከዓ 7 ኢድ ይዓዲ ኣብ ቤቱ ዘሎ ኩሉ እውን ይህብ እቲ ምስ ሰበይቲ ሰብኣይ ዝዝሙ ግና ልቢ የብሉን ገዛ ህይወቱ እዩ ዘፍር ውርደትን ማረምትን ይቕበል ፀርፉ ከቶ ኣይድምሰስን ቅኒ ንሰብኣይ ብቁጣዓ የንድዶ እዩ እሞ ሕነቅ ፈዲ ከሎ ኣይድንግፅን እዩ ግዲ ካሕሳ የብሉን ኣብዚሕካ ውበት እንታቕረብካሉ እኳ ኣይቅበልን እዩ መጽሐፈ ምሳሌ ምዕራፍ 7 ካብ ቁጥሪ 1 ክሳብ 5 ወደየ ንቃላተይ ዘክሮ ንትእዛዛተይ እውን ከቶ ኣይትረሳዓዮ ንትእዛዛተይ ሓልዎ እሞ ብሂወት ትነብር ኢኻ ንሕገይ እውን ከም መርዓት ዓይንኻ ሓልዎ ኩሉ ሰዓት ምሳኻ ሓዞ ኣብ ሰሌዳ ልብኻ እውን ፀሓፍኮ ንጥበብ ሓብተይ ኢኺ ይበላ ንምስተውዓል እምንቲ ፈታዊተይ ኢኺ ይበላ ንሳተን ከዓ ካብ ሰበይቲ እማትካ ካብታ መስሓቲ ቃላት እትዛረብ ጓና ሰበይቲ ክባልሃካ እየን ሃይማኖተ ኣበው ይቤ ቅዱስ ሲራኮስ ሊቀ ጳጳሳት ዘአንጾኪያ በጦማረ መልእክቱ ሀበንጹ አባ ማርቆስ ሊቀ ጳጳሳት ዘእስክንድርያ ወይንበል ከመሰለስቱ አካላት ተሰገው በስጋ ወኢስላሴ በአሐዱ አካል ከመይሰገው አላ አሐዱ አካል እምሰለስቱ አካላት ዘውእቱ እግዚአብሔር ቃል ጥበቡ ለአብ ወኃይሉ ብርሃነ ጽድቅ እግዚአብሔር እምብርሃነ አብ ብሩህ አምላክ ዘይትወለድ እምአምላክ ዘበአማን ዘተወልደ እመለኮተ አብ ለሊሁ ተዋረደ በዳህሪ መዋዕል በእንተ መድኃኒተ እጓለ እመሕያው ተሰገወ ወኮነ ሰብአ ምህላዌ ንጽሕት ድንግል ማርያም እንተ ኢተአምር ብእሴ በስምረተ አብ ወመንፈስ ቅዱስ እለቦሙ ስምረቱ ወያውረደ ሥጋ ምስሌሁ እምሰማይ በከመ ይቤሉ ሰብ በእበዶሙ ወኢቦአ ውስተ ከርሰ ድንግል ማርያም ከመ ማይ እምነ ውሒድ አላ ኮነ ሰብአ ዘበአማን ቃል ሕያው ለሊሁ ተሰገወ በከርሰ ድንግል በሥጋ ዘቦቱ ነፍስ ነባቢት ወለባዊት በአሐዱ ህላዌ አካላዊ ዘኢይትነገር ወእንዘ አሐዱ ውእቱ አካል እግዚአብሔር ቃል ተሰገወ በሥጋ ፍጹም ወእንዘ አሐዱ ግብር ወአሐዱ ስምረት ዘእንበለ ትድምት ወይ ውስህት ወዘእንበለ ፍልጠት ሀበ ክልኤቱ ህላዌያት ወኢ ሀበ ክልኤቱ አካላት ከመዝ ተወልደ እምኔሃ በግብር ዘእንበለ ፍልአት ወበእንተ ዝንቱ ከሰተ ለነ ከመ ድንግል ማርያም ንጽሕት ወላዲተ አምላክ ይእቲ እግዚአብሔር ቃል ተወልደ እምኔሃ ስግወ ዘበአማን ወኮነ ዝንቱ አሐዱ
ብእሴ ፍጹም ዘንበለ ፍልጠት ወአኮ ለሊሁ ዘተፈጥረ ቅድመ ብእሲ ወእምዝ ሀደረ ውስቴቱ አምላክ ዘከመሃሌ ተመቃቤ ክህደት ንስጥሮስ ወምሁራኒሁ ርኩሳን ዘውእቶሙ ጳውሎስ ሳምሳቲ ወዲያድርስ ወቴዎድርስ ዘፈጠሩ ነገረ በእበቶም ወክህደቶም ወይቤሉ ከመ ቃል ወልደ እግዚአብሔር ቦአ ውስተ ድንግል ከመ ማይ ዘይውዝ ወይተሰገወ እሙነ እምስጋሃ ወደማ ወአጽማ አመ ኮነ ሰብአ በስርዓት ወኢ በግብረ ተፋልሶ ወባይቱ ውእቱ እግዚአብሔር ዘበአማን ወእሉሰ ይሬስይዎ ክልኤተ ህሌዋተ ወክልኤተ አካላተ አምላከ በባህቲቱ ወሰብአ በባህቲቱ ወያበጹ ክልኤተ እግዚአ ወክልኤተ አካለ ወክልኤተ መሲሐ ወይሬስይዎ ለሥላሴ ርቡዓ ወይሰግዱ ለአሐዱ ፈጣሪ ወለካልኡ ፍጡር ንሕነሰ ናእትት ወናሴስ ዘንተ ክህደተ ርኩስ ዘውእቱ ከመዝ ወይደልወነ ንበል ከመ ውእቱ ተፈጥረ ብእሲ ወእምድኅረዝ ለብሰ እግዚአብሔርሃ ወኢኮነ ዝንቱ ልደት አላ ርሁቅ ውእቱ እምልደት በከመ ይቤ ንጹሕ መምህር ጎርጎርዮስ ኤጲስቆጶስ ዘኢንዚናዙ ወዳይሙ ንሕነ ንብል ምስለ ቢጸ ሐዋርያት አትናቴዎስ ዘነበረ ዲበ መንበረ ማርቆስ ወንጌላዊ ወአብርሃ ኩሎ ሀገር እንዘይብል ሥጋ እግዚአብሔር ቃል ሥጋ ዘቦቱ ነፍስ ወአዲ ለሊሁ ሥጋ ነባቢ ሥጋ እግዚአብሔር ቃል ዘቦቱ አካል ፍጹም ውእቱ በነፍሱ ወበሥጋሁ ወንሕነኒ ንነጽር ሀበ አሐዱ አካል ንቡር ወአሐዱ ህላዌ ስግው መለኮት ወትስብእት ፍጹማን ዘዘዚአሆሙ ወንዕቀብ ተዋህዶተ ህላዌ እንተ ትሜህረነ ኢ ህብረተ ህላውያት በአርአያ መለኮት ዘእንበለ አብ ወይሁልቅ እስመ ሀባለው ክልኤቱ ህላውያት የሉ ክልኤቱ አካላት ወይነበው ከመ ዝንቱ ይከውን ክፍላተ ለዘኢትወሳህ ወበእንተ ተራህቆተ አካላት እሰ ወህላውያት ይከውን ፍልጠተ አሐዱ እምካልኡ ወናሁ ይከውን በህየ ህልቁ ንሕነሰ ንትአመን ከመ ዝንቱ ውእቱ አሐዱ ዋሕድ ዘነአምኖ ውእቱ ዘያስተሪ ውእቱ ዘየሐምን ወውእቱ ወዘተወፈ ሕማመ ውእቱ ዘሞተ በእንቲአነ ወውእቱ ወይመውት እስመ ግዑዝ ውእቱ እምነ ሞት ወሙስና ወዳይሙ ተወፈ ሞተ በሥጋሁ ቤዛነ በረከቱ ለዝንቱ መምህር ተሃሉ ምስሌነ ለዓለመ ዓለም። ተአምር ወመንክር ዘገብረ እግዚእነ አምላክነ ወመድኃኒነ ኢየሱስ ክርስቶስ ዘከመ አሰፈዎሙ ብፅዓነ ለአርዳኢሁ እለ ሆሩ በፍናዊሁ ሳሉ ንብረቱ ያህሉ ምስሌነ ለዓለመ ዓለም። ብፁዓን እሙንቱ እለ ያምኑ ብየ እስመ ይከውን ርስቶሙ ምስሌከ አርዳኢየ። ብፁዓን እሙንቱ እለ ያምኑ ብየ እስመ ይነብሩ ውስተ ገነተ ተድላ ምስለ አብርሃም ይስሐቅ ወያዕቆብ። ብፁዓን እሙንቱ እለ ያምኑ ብየ እስመ ገጾሙ ይበርህ ከመ ብርሃነ ፀሐይ አመ ዕለተ ፍዳእ። ብፁዓን እለ አዝለፉ ትዕግሥቶሙ በምንዳቤ በእንቲአየ። ብፁዓን እለ ይጼልእዎሙ ወይጸርፉ ላዕሌሆሙ ወላዕሌሁ በእንተ ሃይማኖትየ።
ብፁዓን ለተጸፉ ገጾሙ ወመላእክቲሆሙ በእንተ ስምየ ብፁዓን ለቀሰፍዎሙ በእንተ ሃይማኖትየ ብፁዓን ለተቀትሉ በእንተ ስምየ ብፁዓን ለአመጽዎሙ በእንተ ሃይማኖትየ ከመ አነ እሩይ ምስለ አቡየ ወመለኮትየ ብፁዓን ለተፄወው በእንተ ርትዕት ሃይማኖት ብፁዓን ለይሄስው ለአሊሆሙ በእንቲአየ ብፁዓን ለአንደዩ ርእሶሙ በእንተ አፍቅሮቶሙ ኪያየ ብፁዓን ለይሰየጡ በወርቅ ወብሩር ለሀበ ነገሥት ወመኳንንት ጸኒዖሙ በሃይማኖት ብፁዓን ለይሴስዩ አኀዊሆሙ ነዳያን እስመ እሙንቱ ይከውኑ ቁርባን በኀቤየ ብፁዓን ይድርዎሙ ለአናግድ ውስተ አብያቲሆሙ ብፁዓን ያለብስዎሙ ለሩቃን ወይገብሩ ሰናይ ለኩሉ ፍጥረት ብፁዓን ለይጎዩ እመካን ውስተ መካን በእንተ ስምየ ብፁዓን ለይነብሩ ውስተ ገዳም ወበል ከመ ይትቀነዩ ሊተ ብፁዓን ለያድሩ ውስተ አድባር ነዋሃን በእንተ ስምየ ብፁዕ ውእቱ ዘይጸልእ ዘንተ ዓለም ኃላፌ በእንተ አፍሮቱ ኪያየ ብፁዓን ለረከቡ ሐሳረ በእንቲአየ ወለአምፁ በስምየ ብፁዓን ለይውፅዎሙ ለካህናትየ ወይህብዎሙ መፍቅዶሙ በእንተ አፍሮትየ ወአወርሶሙ ገነተ ተድላ ወመንግሥተ ዘኢያሃልፍ ብፁዓን ለይትለአኩ በፍርሃት ወብርሃት በንጽሕ ወበጽድቅ ዘይሴፈው አጽቦሙ ወየስዮሙ አነ በተድላይ እሴተ ሰናየ ብፁዓን ለያበሩ ውስተ አብያትየ እምሃትወ ብፁዓን ለይረዱ አኀዊሆሙ እላለሁ ውስተ ምንዳቤ ወያልው ለእለ ትጽእቁ ብፁዓን ለይሄውፁ ቁራኔ ለይቀርቡ ኀቤ እስመ እሙንቱ ይከውኑ ህሩያኔ ብፁዓን ለይነጽኡ እምነ ርክስ ወይኮንኑ ሥጋሆሙ ከመ ያስምሩኒ ብፁዓን ለይትየገሡ ንዴተ ወጻማ ወርቃነ በእንተ ስምየ ብፁዓን ለያድጉ አበዊሆሙ ወእሞሙ በእንተ ስምየ ብፁዓን ለተሌለዩ አኀዊሆሙ ወእሙንዶሙ ወአዝማዲሆሙ በእንተ ስምየ ብፁዓን ለይሰብኩ በእንተ ስምየ እስከ አጽናፈ ዓለም ብፁዓን ለይሜህሩ ወንጀልየ ለይሜሃሩ ወይከስቱ ትምህርትየ ብፁዕ ዘጸሐፈ ወንጀልየ ወአምነ ቦቱ ወያዕቅብ ቅዱሳን ቃላቲሁ ብፁዓን ለይዘክሩ ሌሊት ወመዓልት እስመ ሄሉ ምስሌሆሙ ለዝሉኩ ብፁዓን ለይትማጸኑ በንጽሕት ወቅድስት ድንግል በክሌ ማርያም ወላዲትየ በሥጋ ወተዘከረ ስማ ጊዜ ስእለቱ ወአስተብቆቱ እስመ ይከውን ማኅደሩ ውስተ መንግሥተ ሰማያት ብፁዓን እለያርህቡ ሥጋሆሙ ወያጠምዑ እስመ ይቀርቡ ኀቤ ወአነሂ አጸግቦሙ እምጸጋየ ወአረውዮሙ ፍስሓ ዘለዓለም ብፁዓን እለይመጸውቱ ለነዳያን ወይምንርዎሙ ለሕሙማን እስመ ሎሙኒ ይርዎሙ ብፁዓን እለይጸልኡ ተድላ ለዓለም እስመ እሙንቱ ይወርሱ ብፁዓን ንጹሐነ ልብ እስመ እሙንቱ ይሬእዩ ገጼ ወይወርስዋ ለመንግሥተ ሰማያት ብፁዓን እለይትቃተልዎሙ አሕዛብ ከሃዲያን እስመ እሙንቱ ይሬእዩ ገጼ ወይወርስዋ ለመንግሥተ ሰማያት ብፁዓን እለይትቃተሉ በእንቲአየ እስመ እሙንቱ ይከውኑ ቁርባነ ንጹሐ ወይከውኒ ካህናተ ወፍቁራን ወመላእክተ ሥጋውያነ ወይትወከፍ ስእለቶሙ ወይነጽሕ ኀበ ዘተማኅፀነ ቦሙ ኃይሉ ወምሕረቱ ያህሉ ምስሌነ ለዓለመ ዓለም። ኦ ለዛቲ ምሳሌ አምላካዊት ዘአንድ
መንበር ንጉሰ ስብሐት ይትናገር በእንተ ብእሲ ዘፈቀደ ነይደ ወወሃበ ንዋዮ ላሉቲሁ 5 መክሊተ ዘወሃቡ ለቀዳማዊ ወክልኤተ መክሊተ ለቃልኡ ወአሐደ ለሳልሱ ያእምር ኪያሆሙ ሀበ ሊቃነ ካህናት ወእለ ስርዓታት እለ ተወቅፉ ሀብታቲሁ እስመ ዘይሐውር በስርመተ መካልይ ዘነስኦሙ ይትካዕበጡ ሎሙ ወዘይሐከይ ወዘይገብር በከመ ትእዛዘ ቀኖና መክሊት ዘተወፈያ ትትነሣ እምኔሁ ወትትወሃብ ለዘያረብ ወለውእቱ እዎ አፍአ ወውስተ ሲኦል ይወድይዎ በእንተ ዘተረክበ ከዊኖ ሀካየ ወይ